እግዚኣብሄር ጐይታ ሰራዊት ገለ ሒደት ትርፊ እንተ ዘይሓድገልናስ፣ ከም ሰዶም ምዀንና፣ ንገሞራ እውን ምመሰልና ኔርና። ትንቢት ኢሳይያስ ምዕራፍ 1 ፍቕዲ 9። እዞም ስደት ግብፂ ግና ከይረስዐ፣ ዮሴፍ ስቓይ ጎይታ በጽሐ። ስምረቱ ክብል ልውዓት ከሊኡኒ፣ ሽፋን ድርብ ፍቕሪ ከም ንመርዓት ዓይኒ። ኣሎኒ ውዕለቱ ልበይ ዘዋህሎ፣ ባርኽኒ ማርያም፣ ናይ ውሽጠይ ክብሎ፣ ናይ ውሽጠይ ክብሎ። እንታይ እሞ ክብል፣ ስለዚ ነፍሲ ወትሩ ዝምስገኖ፣ ኣብ ዝፈሩ ፍቕርኺ ትርፊ ምሳሌ፣ ንዓኺ ፈቃርኖ፣ ንዓኺ ፈቃርኖ፣ ኣብዚ ገላግል ክብል። ስለኺ ድንግል ኣደ ሩታይ ምስጋናይ እንሆ። ወወልድ ወመንፈስ ቅዱስ ኣሃዱ ኣምላክ። እግዚኣብሔር ሰናይ ምዃኑ ጠዓሙን ረኣዩን፣ ኣብኡ ዝውከል ሰብ ብፁዕ እዩ። ነቶም ዝእዘዝዎ ገለ ኣይጎድሎምን እዩ እሞ፣ ኣቱም ቅዱሳኑ ንእግዚኣብሔር ኣምልኽዎ። መዝሙር ዳዊት መበል 34 ካብ ፍቕዲ 8 ክሳብ 9። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር፣ ዘደንቕ ባህሪኻ እጹብ እዩ መንክር። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር፣ ዘደንቕ ባህሪኻ እጹብ እዩ መንክር። እንታይ ጎድለኒ ካብ ትህቦ ጸጋ? በጃ ነፍሰይ ኮንካ ከፊልካለይ ዋጋ። በርዑት ሓጢኣት ዳግማይ ከይቁረን፣ ዘይትታኸስ ጓሳ ኣለኻኒ መድሕን። ጀማሪ እምነተይ ባዕልኻ ደምዳሚ፣ ዘክረኒ ቤትካ ክኸውን ፈጻሚ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር፣ ዘደንቕ ባህሪኻ እጹብ እዩ መንክር። መጠን በደለይ እንተትጸባጸብ፣ ባርያኻ ክትቀጽዕ ፍርድኻ እንተትህብ፣ ሚዛን በደለይ እምብዛ ረዚኑ፣ ሲኦል መውረደኒ ሰናየይ ስኢኑ። እንተ ምሕረትካ ግን መጠን ኣልቦ ሕድገት፣ ገበነይ ሸፊኑ የንብረኒ ብህይወት። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር። ብእልፍ ኣእላፋት ቅዱሳን መላእክት ትውደስ ትቕደስ ብምስጋና ማህሌት፣ ጸሎት ሓጥኣን ኢልካ ዘይትንዕቕ፣ ንፍሉይ ውህበትካ እንታይ ኢለ የኸድንቕ? ብርሃንካ ለቢሰ ጸሓየይ በሪቓ፣ ጸሎተይ በጺሑ ህይወተይ ደሚቓ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር፣ ዘደንቕ ባህሪኻ እጹብ እዩ መንክር። እንታይ ጎድለኒ ካብ ትህቦ ጸጋ? በጃ ነፍሰይ ኮንካ ከፊልካለይ ዋጋ። በርዑት ሓጢኣት ዳግማይ ከይቑረን፣ ዘይትታኸስ ጓሳ ኣለኻኒ መድሕን። ጀማሪ እምነተይ ባዕልኻ ደምዳሚ፣ ዘክረኒ ቤትካ ክኸውን ፈጻሚ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር፣ ዘደንቕ ባህሪኻ እጹብ እዩ መንክር። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር፣ ዘደንቕ ባህሪኻ እጹብ እዩ መንክር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ይትባረክ እግዚኣብሔር አምላክ አቡነ ለዘአብጽሐነ እስከ ዛቲ ሰዓት። ኣምላኽ ኣቦታትና ቅዱስ እግዚኣብሔር፣ ኣምላከ ነቢያት፣ ኣምላከ ሐዋርያት፣ ኣምላከ ሰማዕታት፣ ኣምላከ ቅዱሳን፣ ኣምላከይን ኣምላክኩምን፣ ኣምላከ ኩሉ ዓለም፣ ነዚ ሰዓት እዚ ዘብጽሐና እግዚኣብሔር ክብሪ ምስጋና ንዕኡ ይኹኖ። እመቤታችን ቅድስት ድንግል ወላዲት ኣምላክ ብልደታ ልደትና ተበሲሩ፣ እንሆ ዝበስበሰ ስጋና ተሓዲሱ፣ ዝተበላሸወ ሰብነትና ተቐዲሱ፣ በዚ ልደታ እንሕጎሰሉ ስለ ዝኾነ፣ ነዚ ባሕቲ እዚ ዘብጽሐና እግዚኣብሔር ኣምላክ፣ ኣማላጅነት ናይ ቅድስት ድንግል ማርያም ከይተፈለየና ዘብጽሐትና እሳ እውን ክብሪ ምስጋናን ይኹና። ከምኡ ድማ ሕሩያን ቅዱሳን እግዚኣብሔር ኣምላክ ኣቡነ እንድርያስ ከምኦም ዝኣመሰሉ ሕሩያን እግዚኣብሔር ዝሓረዮም በዚ ዕለት ብስንክሳር ዝጥቀሱ ኩሎም ቅዱሳን እግዚኣብሔር ብዘኽበሮም መጠን ክብሪ ምስጋናን ንኹሎም ይብጽሓዮም። ቅዱስ እግዚኣብሔር ኣምላክና ንመዓልቲ ብፀሓይ ኣብሪቑ ብሰላም ኣሕዲሩ ብሰላም ኣውዒሉና ማለት እዩ። ንዕኡ ደጊምና ክብርን ምስጋናን ይኹኖ ብምባል ብሩኽ ባሕቲ፣ ባሕቲ ሓጎስ፣ ባሕቲ በረኸት፣ ባሕቲ ረድኤት፣ ባሕቲ ንስሓ ይግበረልና። ብክርስቶስ ክርስትያን፣ ብወልድ ውሉዳን፣ ብመንፈስ ቅዱስ መንፈሳውያን ዝተሰመኹም ስድራ ቤት እግዚኣብሔር ኣፍቀርቲ ቅድስቲ ድንግል ኣብ መሰረት ነቢያት ሃዋርያት ዝተሃነጽኩም ደቂ ዓዶም ንቅዱሳን ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ከመይ ውዒልኩም? ከመይ ኣምሲኹም? ከመይ ጸኒሕኩም? ኣሜን። ልዑለ ባህሪ እግዚኣብሔር ኣምላኽና ብኣና ብድኹማት ባረቱ ካብ ሎሚ ንዘንተ ዕለት ዝኸበረ፣ ዝተመስገነ፣ ዝተወደሰ፣ ዝተቐደሰ ይኹን። እመቤታችን ድማ ናብዚ ዕለት እዚ ብኣማላጅነታ ዓቂባ ዘብጽሓትና ሕሩያን ቅዱሳን እግዚኣብሔር ኣምላኽ ዘይተፈለዩና ንዕኦም እውን ክብርን ምስጋናን ይብጽሓዮም። እንግዲህ እግዚኣብሔር ፈቒዱልና ምሸት ምሸት ከምዚ ኢልና ክነዕልል ከለና ከምቲ ጎይታናን መድሓኒናን የሱስ ክርስቶስ ባዕሉ ዝበሎ ክልተ ወይ ካብኡ ንላዕሊ ዝተኣከብኩምሉ ኣነ ኣለኹ ምሳኹም ኣለኹ ክብል ከሎ ንኹሉ ሰብ ብሓንሳእ ስለ ዝተራኸብካ ይመስሎ ኸውን። ክልተ ዓይነት ኣኼባ እዩ ዘሎ። ናይ ስጋ ኣኼባ ኣሎ፣ ናይ መንፈስ ኣኼባ ኣሎ። ቅዱሳን ኣቦታትና ክልተ ቅዱሳን ከይተቋጸሩ ይራኸቡ። ብምንታይ እዮም ዝራኸቡ? ብመንፈስ ማለት እዩ። ስጋውያን ግን ጽባሕ የራኽበና እግዚኣብሔር ፍቓድ ይኹን ኢሎም ይራኸቡ እሞ ድሕሪኡ ድማ እግዚኣብሔር ፍቓድ ኮይኑ ተተራኺቦም ብስጋን ብመንፈስን ከዓ ተራኺቦም። ስለዚ ንዓይን ንዓኹምን ዘራኸበና እግዚኣብሔር ስለ ዝኾነ ምንም እኳ ብዓይኒ ኢንተርነት ይኹን እምበር በረከቱ ከም ዘየጉድለልና፣ ረድኤቱ ከም ዘየጉድለልና በዚ ኣነ 100 ካብ 100 ርግጸኛ እየ ማለት እዩ። በዚ ጥርጣሬ የብለይን። እግዚኣብሔር ኣምላኽና ለዋህ ኣምላኽ፣ ንሓጥኣን ዝሓቁፍ፣ ንዘለና ሓጢኣት ከይተጸየፈ ጸሪጉ ሰብ ዝገብር ኣምላኽ እዩ ዘለና። እና ፈጣሪና እግዚኣብሔርና ኣምላኽናን ከምዚ ገይሩ ካብ ኣራኸበና ንሕና ድማ ከሲብና ክንከይድ ይግባእ። መዓልታዊ ነዚ ቃላት እዚ ብዕለቱ ብደቂቑ ብዘለና ተዘላትና ሰዓታት ጻቢብና ነዚ መንፈሳዊ ነገር እዚ ክንሰምዕ ይግባእ ማለት እዩ። ካልእ ነቲ መንፈሳዊ ነገር ድማ ለሚንካ ተምጽኦ ኣይኮነን ማለት እዩ። እግዚኣብሔር ልቡ ወጊእዎ ካብ ስቅያት እዚ ክወጽእ እየ ዝበለ ክመጽእ እዩ ማለት እዩ። ዘይተረድኦ ድማ እግዚኣብሔር ኣእምርኡ ይኽፈተሉ። ንስኻትኩም ከዓ ነቲ ኣሕዋትኩም ተምሃርኩሞ ንገርዎም። ዝተምሃርኩሞ ዝሰማዕኩሞ ኩሉ ንገርዎም። ጎይታናን መድሓኒናን የሱስ ክርስቶስ ኣነ ካብ ኣቦይ ዝሰማዕክዎ ኩሉ ነጊረኩም እየ ኢሉ። ሃዋርያት ድማ ንሕና ምስ ጎይታ ኔርና ኢና፣ ዝረኣናዮ ክንዛረብ ኢና፣ ዝሰማዕናዮ ክንምስክር ኢና ብምባል ንድሕነት ንዓለም ምልእ ክሰብኩ ከለዉ፣ ንሕና ድማ ዝረኣናዮ ንገዛና ዝኣሰረ መንፈስ ከምዚ እዩ፣ ኩላትና ከምዚ ኢልና ንጸሊ፣ ከምዚ ኢልና ንንበርከኽ እንዳበልና ክንነግሮም ይግባእ ማለት እዩ። ስለዚ ክንደይ ኣሕዋትና ኣብ ዓዘቕቲ ተዘፊቖም ኣብ ሓጢኣት ተኣሲሮም ዝነብሩ ዘለዉ ከመይ ጌርና ነውጽኣዮም፣ ከመይ ጌርና መን ሰብ ይኹኖም ዝብል ኣነ ንስኹምን ሰብ ንኹኖም ማለት እዩ። ስለዚ ኣነ ንስኹምን ሰብ ተኾይንና ሓሓደ ሰብ ተምጺእና፣ ሓሓደ ሰብ ካብ ዝነበሮ ዓዘቕቲ ሓጢኣት ተውጺእና፣ እግዚኣብሔር ድማ ኣብ ሰማያት እልፊ ኣላፋት መላእክቲ ብኣይን ብኣኹምን ከም ዝሕጎሱ ርዱእ ነገር እዩ ማለት እዩ። ብለኩም ጻድቓን ኮይንና ዘይኮናስ ነቶም ዝጠፍኡ ኣሕዋትና ስለ ዘምጻእናዮም እንኳን ወዲ ሰብ ኣብ ምድሪ ካብ ሓጢኣት ወጺኡ ኣብ ስርሑ ዝውዕል ሰብ ርእዩ ክሕጎስ መላእክቲ ከይተረፈ ኣብ ሰማያት ሓጎስን ደስታን ከም ዝኸውን ዋላ ሓንቲ ጎይታናን መድሓኒናን የሱስ ክርስቶስ ባዕሉ ዝመስከረ ሓቂ ማለት እዩ። እንሆ ሓደ ጠፊኡ ዝነበረ ሓጥእ ናብ ንስሓ ክምለስ ካብቲ ጻድቕ ምስኡ ዘሎ እቲ ሓጥእ ክምለስ ከሎ ክመጽእ ከሎ ኣብ ሰማያት ክንደይ ሓጎስን ደስታን ከም ዝኾኑ ብሓቂ እብለኩም ኣለኹ እዩ። ስለዚ ነዚ ሓጎስን ደስታን ከይጠፍአና ኣሕዋትና ፈዚዞም ናዊዞም ደንዚዞም ከይጠፍኡ ኩላትና ክንምህሮም እዚ ኣይጠቕመናን እዩ እዚ ይሕሸና እንዳበልና ክንከይድ እግዚኣብሔር ኣምላክ ንሃዋርያት መንፈስ ቅዱስ ሰዲዱ ከም ዝመሃሮም ንዓይን ንዓኹምን ድማ ይምሃረና ማለት እዩ። ስለዚ እዚ ባሕቲ እዚ ድማ ብሩኽ ባሕቲ ይግበረልና፣ ናይ ንስሓ ባሕቲ ከዓ ይግበረልና ማለት እዩ። ወዲ ሰብ ሰሚዑ ስቕ ኢሉ ዝኸይድ ተኾይኑ ኩሉ ግዜ ዋጋ የብሉን። ብዝሰምዖ ተኣሪሙ ድሕሪ ቀንዲ ድማ ንንስሓ ክጎይ ኣለዎ። ሎሚ ካህን ዘይብሉ ዓዲ የለን። ምናልባት ኣብ ኣዕራብ ከባቢ እምበር ካህን ዘይብሉ የለን። ስለዚ ንንስሓ ጉየዩ፣ ማንም ሰብ ከውፀኩም ዝኽእል የለን ማለት እዩ። ስለዚ ሎማዓንቲ መበል ሻድሻይ ክፋል በፂሕና ኣለና መስለኒ። ጠቋርር መንፈስ ንኻልኦት መናፍስቲ ስሒቡ ከም ዝመፅእ፣ ኣካልና ከም ዘበላሹ፣ ዝጥቀመሉ ሜላታት ከም ዘሎ ድማ ክንመሃር ኢና ማለት እዩ። ድምፂ ይስማዕ ኣሎ ድዩ? ስለዚ ነዚ ክንመሃር ድማ እግዚኣብሔር ኣምላክ ንቅዱስ ቶማስ ሓዲሩ ባዕሉ ዝወዓሎን ዝገበሮን ብምሉኡ ዝፀሓፎ ኣብ ወንጌል ማቴዎስ ኣብ ይቕሬታ ቅዱስ ማቴዎስ ዝፀሓፎ ካብኡ ኣንቢብና በረከት ክንሳተፍ ኢና ማለት እዩ። በረከትን ረድኤትን ናይ ቅዱስ ማቴዎስ፣ ቸርነትን ምሕረትን ናይ ጎይታናን መድሓኒናን የሱስ ክርስቶስ ምስ ኩላትና ይኹን። ሕራይ፣ ኣብ ወንጌል ማቴዎስ ምዕራፍ 12 ኣብ 43 ዘሎ ቃል ናይ ርኹስ መንፈስ ካብ ሰብ ምስ ወፀ ከም ዝምለስ ጽሒፍዎ ኣሎ ማለት እዩ። ስለዚ ርኹስ መንፈስ ሓደ መዓልቲ ወፂኡ ገይሩ ዝተርፍ ኣይኮነን። ስጋብ ፍጻሜ ካብዛ ምድሪ ክሳብ ዘለኻ ንዓኻ ክቃወመካ ግድን እዩ ማለት እዩ። ምኽንያቱ ዘመኑ ኣኺሉ ተኣሲሩ ካባኻ ከይተፈለየ ከሎ ርኹስ መንፈስ እቲ ሓደ ተኸደ ንሶም እልፊ ኣላፋት እዮም፣ ቁጽሪ ይብሎምን ማለት እዩ። ስለዚ ካብኦም ዝበዝሑ ቅዱሳን መላእክቲ ግን ኣለዉ። ሓደ ነገር እዮም እዞም ኩሉ ንዓለም ዘጨንቕዋ ዘለዉ። 99 ነገደ መላእክቲ ምሳና ከለዉ ከምቲ ነቢ ዝበሎ ማለት እዩ፣ ካብቶም ምስኦም ዘለዉ ምሳና ዘለዉ ይበዝሑ ዝበሎ፣ 99 ነገደ መላእክቲ ምሳይን ምሳኹምን እዮም ዝነብሩ። ንሕና ኣይንግድሰሎምን። ሓደ ነገደ ሰይጣን ግን ዓለም ምልእቲ ሃዊጾማ ማለት እዩ። ነዚ ድማ ቃል ኣቦታትና ሰሚዕና እንተኸይድና ካብቶም ምስኦም ዘለዉ ምሳና ዘለዉ ይዓብዩ። ካብቲ ንሶም ዝገብርዎ ኣምላኽና ዝገብረልና ቸርነት ይዓቢ ኢልና ክንከይድ ይግባእ ማለት እዩ። በዚ መሰረት ድማ ካብቲ ቃላት ተማሂርና ተመጊብናን ንነብስናን ንስጋናን ዝኸውን ጠቅም ክንከይድ ናይ እግዚኣብሔር ሰናይ ፍቓድ ይኹነልና። ንገለ ለዋህ እግዚኣብሔር ልቡ ከፊትሉ ኣብ ዓዘቕቲ ዝነብር ክነውፅኦ ስለ ንኽእል ብዝተኻእለ ሼር እንድሕር ጌርኩሞ ከዓ ነቶም ኣሕዋትኩም ነቶም ኣሕዋትና ጠቕሚ ክኾኖም እዩ። እዚ ቃል ኣምላኽ ቃለይ ኣይኮነን ማለት እዩ። ቃል ኣምላኽ ክሳብ ዝኾነ ከዓ ንኹሉ ክበፅሖ ንኹሉ ክዳረስ ናትኩም ኢድ እውን ክህልዎ ኣለዎ ማለት እዩ። ስለዚ ኣሕዋትና ካብ ዓዘቕቲ ነውፅአሉ ስለ ዝኾነ ንዑ ሼር ጌርና ኢና ክነውፅኦም ንኽእል ማለት እዩ። ገለ ገሊኹም እኳ ኣባት ነብስኹም ከም ዘሸግርኹም ርዱእ ነገር እዩ። ምኽንያቱ ብዕቱብ ስለ ዘይተረድእዎ ናይ ሰይጣን ስራሕ። ኣቦታትና ካህናት ለዋሃት እዮም፣ ለዋሃት እዮም። ካብ ልውህኖም ተሰ ኸላ እንታይ ክገብር ሰይጣን ናባይ ክመጽእ ስለ ዝብሉ ሸለል እውን ስለ ዝረእይዎ እዩ ንኹላትና ኣጥቂዕና እምበር ከምኡ ኣይኮነን። ንሶም መጽደቂ ኣለዎም፣ ልውህና ኣለዎም፣ ካልእ ኣለዎም። ገለ ግን ክፉኣት ሰባት ስለ ዘለዉ ክፉኣቶም ርእዮም ንወረ ንምጥምዛዝ መጽሓፍ ቅዱስ ኣጣቒሶም ብዘይከውን ጫንፈር ገይሮም ከም ጤል ሓንቲ ቁንጥብ ቁንጥብ ኣቢሎም ንነገራት ምግጫው ዝውዕሉ ኣለዉ። እዚኦም ብዙሕ እዝኒ ተሃብዎም። ምስኦም ምክርኻር ምስ መናፍስቲ ምክርኻር እዩ። ንኸምዚ ዓይነት ወለዶ ድማ ብጾምን ጸሎት ኢኹም ትኸድዎ ዝብል ካብዚ ተማሂርና ኢና ንኸይድ ማለት እዩ። ስለዚ እግዚኣብሔር ኣምላክና ኣብ መንጎና ተረኺቡ ምስጢሩን ጥበቡን ክገልጸልና ናቱ ሰናይ ፍቓድ ይኹን። ሕራይ እምበኣር ርኹስ መንፈስ ካብ ሰብ ምስ ወጸ ዕረፍቲ ደልዩ ወይ ድማ ክደሊ ኣብ ኣጻምእ ይኾብልል ግና ኣይረክብን። ሽዑ ናብታ ዝወጻእኩላ ቤተይ ደኣ ክምለስ ይብል እሞ እንተወጸ ድማ ጸርዩ፣ ተኾስቲሩ፣ ተሰሊሙ ይረኽቦ። ድሕሪ እዚ ይኸይድ እሞ ካብኡ ዝገደዱ ሸውዓተ ካልኦት መናፍስቲ ሒዙ ይመጽእ። ኣትዮም ከኣ ኣብኡ ይሓድሩ። እቲ ሰብ ካብ ቀዳማይ ዳሕረዋይ ዝገደደ ይኸውን። ነዚ ክፉእ ወለዶ እዚ ድማ ከምኡ ክኾኖ እዩ። ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። መጀመርያ መንፈስ ምውጻእ ዝበሃል እግዚኣብሔር ኣምላክ መናፍስቲ ብኸመይ እዮም ዝወጹ ዝብል፣ መናፍስቲ ብገዛእ እምነትና ኢና ነውጽኦም ማለት እዩ። እምነት ዘለዎ ሰብ መናፍስቲ ከም ዘውጽእ ጎይታናን መድሓኒናን የሱስ ክርስቶስ ኢልዎ እዩ ማለት እዩ። ኣብ ወንጌል ማርቆስ ምዕራፍ 9:16 ዘሎ ወዱ ዝሓመሞ ክመጽእ ከሎ፣ "ጎይታይ ወደይ ጋኒን ሓዲርዎ፣ ኣብ ባሕሪ የውድቖ፣ ኣብ ማይ የእትዎ፣ ኣብ ውዑይ ነገር ይጠብሶ፣ ኣብ መሬት የዕፍሮ" ኢሉ። ስለዚ ናብ ሃዋርያት ወሲዶም ከውጸሉ ኣይከኣሉን። "በጃኻ ዝከኣለካ እንተኾይኑ" ኢሉ ንጎይታ ከይተረፈ ክፍትኖ ከሎ እቲ መንፈስ ንርኢ። ናይ ኣቦ መንፈስ ነቲ ወዱ ጠባሊሉ ሒዝዎ ማለት እዩ። እንደገና ድማ ንጎይታ ከዓ ክፈታተኖ ጀሚሩ ማለት እዩ። "ናብ ደቂ መዛሙርትኻ ወሲደዮም ከውፅሉ ይከኣሉ፣ ናባኻ ግን ኣምፅኤሉ፣ ዝከኣለካ እንተኾይኑ ንስኻ ከዓ ኣውፀሉ" ተመልከቱ ማለት እዩ። ንጎይታ ዝፈታተን መናፍስቲ በዚ ግዜ ዝበዝሑ እንድሕር ሃልዮም ዛር መንፈስ ወይ ድማ ከም በዓል ጠቋር ዝመሰሉ ናይ በረኻ መናፍስቲ እዮም ማለት እዩ። ስለዚ ጎይታናን መድሓኒናን የሱስ ክርስቶስ ግን እንታይ ኢልዎ ማለት እዩ? ክብርን ምስጋናን ንዑ ይኹኖ። "ይከኣለካ ዲኻ ዝበልካ?" ኢልዎ። ንዝኣምን ኩሉ ይከኣሎ። እንታይ ማለት እዩ? ንስኻ እውን ተተኣምን ናብትን ናብትን ኣይመድለካን። ምኽንያቱ ብእምነት ገዝኦም ከይመፁ ደቆም ዝሓወዩሎም ኣለዉ። ሓለቓ ሚእቲ ዝነበረ ናብ ገዛኻ ክመፅእ ክፍውሰልካ እየ ወድኻ ተበሎ፣ "ጎይታ ንዓኻ ኩሉ ይከኣለካ እዩ፣ ቃል ጥራይ ተዛረብ እምበር ወደይ ክሓዊ" ኢሉ ብእምነት ተቐቢሉ ኣብ ገዝኡ ዝሓወየሉ ኣሎ። ንስኻ እውን ከምኡ ስለ ዘይኣመንካ እምበር ንኽሓዊ ናትካ እምነት እዩ ዘድልዮ። ምሳኻ ዘሎ መንፈስ ንወድኻ ጠብሊሉ ሒዙ ብህፃንነቱ ጨቢጡ ዓፍራ እንዳዓፈረ ኣስናኑ እንዳሓርቀመ ከምዚ ገይሩ ዝወስዶ ዘሎ ምሳኻ ዘሎ ዛር መንፈስ እዩ። ንሃዋርያት ፈቲኑ ከይኣኸሎ ድማ ናባይ ክፍትን መፂኡ። ስለዚ ንስኻ እውን እምነት እንተሃሊካ ክተውፅኦ ትኽእል ኢኻ ምስ በሎ፣ እቲ ሰብ ግን ምስ ጎይታ ዝዘራረብ ዝነበረ መንፈስ ክሃድም ከሎ ንርኢ። ጎይታናን መድሓኒናን የሱስ ክርስቶስ ክብርን ምስጋናን ንዕኡ ይኹኖ። ቃላቱ ክትሰምዕ ከለኻ ዝኸዱ መናፍስቲ ኣለዉ። ንኣብነት እታ ሳምራዊት ሰበይቲ ኣብ ኣጻምእ ኣብ ምድረ በዳ ኣብ ዔላ ያዕቆብ ብቐትሪ ግዜ ኩሉ ሰብ ስለ ዝጸርፋ ሰብ ከይረኣያ ማይ ክትወርድ ከላ ምስ ጎይታ ተዛረበት። እንታይ ኢላ ተዛራሪባ? ማይ እባ ኣስትይኒ ክብላ ከሎ ንሳ እንታይ ኢላቶ? ንስኻ ኣይሁዳዊ ከለኻ ንሳምራዊት ከምኡ ጌርካ ትልምና ክትብሎ ከሎ ኢና ንርኢ ማለት እዩ። ኣንብቦ እስኪ ወንጌለ ማቴዎስ ምዕራፍ 8 ካብ ዘሎ ብምሉእ ኣንብቦ። ንስኻ ኣይሁዳዊ ኢኻ፣ ኣይሁዳውያን ንዓና ይንዕቁና እዮም ንሳምራውያን፣ ከመይ ጌርካ ምሳይ ትዛረብ ኢልዋ። እቲ ማይ ኣስትይኒ ዝብለኪ ዘሎ መን ምዃኑ ተትፈልጢ ገና ከይሓተተኪ ቀዲሑ ክመስተኽዮ እዩ። ተመልከቱ። ጎይታ እያ፣ እግዚኣብሔር እኮ እዩ። መዛርብታ ኣይፈለጠትን። ሽዑ ንሳ ትኩር ኢላ ናብ እምነት ኣቦታታን ናብ ቃል ትንቢትን ኣድሃበት ኢሉ። ንስኻ ዶ ካብ ኣቦይ ካብ በዓል ያዕቆብ፣ ካብ በዓል ኣብርሃም ይስሐቅ ያዕቆብ ትዓቢ ዲኻ ኢላቶ። ብሓቂ ብሓቂ ይብለኪ ኣለኹ። ስለዚ እቲ መሲሕ ዝመጽእ ዘሎ ዝብልዎ ዘሎ ኣሎ እኮ መሲሕ ንሱ ኢላ ስጋብ መሲሕ ናይ ክርስቶስ ምምጻእ ክትዛረብ ከላ ብሓቂ ብሓቂ ይብለኪ ኣለኹ። ቅድሚ ኣብርሃም ይስሐቅ ያዕቆብ ኣነ ነይረ። ዘሎን ዝነበረን እግዚኣብሔር ጎይታናን መድሓኒናን የሱስ ክርስቶስ እኮ ኣማላዲ ኣይኮነን። ክብርን ምስጋናን ንዕኡ ይኹን። ኣምላክ እዩ። መናፍቃን እኮ ብመናፍስቲ ልቦም ስለ ዝተመልአ እምበር ገና ቅድሚ ኣብርሃም ነይረ እየ እንዳበለ ከሎ ኣማላዲ እዩ ክብልዎ ከለዉ ድንቁርና እዩ። ልቦም ደፊንዎም እዩ፣ ኣደንቂርዎም እዩ እቲ መንፈስ። ልክዕ ከምዚ ናይዚ ወዲ ነዚ ሰብኣይ ንሪኦ ዘለና ኣብ ልቦም ኣዕፊሩ ብዘይካ ዓፍዓፍ ክብሉ ካልእ ኣይፈልጡን እዮም። ምስኦም ምክታዕ ኣየድልየኩምን ማለት። ጎይታ ቅድሚ ምምፁ ብስጋ ኣብዚ ምድሪ ቅድሚ ምምፁ ቅድሚ ኣብርሃም፣ ቅድሚ ይስሐቅ፣ ቅድሚ ያዕቆብ፣ ቅድሚ ኣዳም ነይረ፣ ቅድሚ መላእክቲ ነይረ፣ ዓለም ቅድሚ ምፍጣራ ነይረ እየ ማለት። ዝነበረ ዘሎ ዝነብር ኣምላክ እየ። ከምኡ ምስ በላ ድማ ምስኣ ዝነበረ መንፈስ ሰብኡት ዝቐትል ናይ ዝሙት መንፈስ ኮይኑ ግን ሰብኡት ዝቐትል እዩ። ሰብኣይኪ ደኣ ኣበይ ኣሎ? ሰብኣይ የብለይ ኣይኮነን፣ ኩሎም የብለይን። ነቲ ዘለዉ ኣይናትክን እዩ ክብላ ከሎ ኢና ንርኢ ማለት እዩ። መን ስለ ዝኾነ? ጎይታ ስለ ዝኾነ ማለት እዩ። ከምኡ ምስ በላ ምስኡ ዝነበረ መናፍስቲ ቅንጥጥ ምስ በሉ ገና ናብ ናይ ኣቦኣ ስለ እምነታ ተመሊሳ ናይ ኣቦታታ ዝክሪ ናይ ኣቦታታ ዝትረኽ ዝነበረ ነገር ስለ ዝሰምዐት መሲሕ ምዃኑ ፈለጠት። ብሓቂ እቲ ትብልዮ ዘለኺ መሲሕ ኣነ እየ። ከምኡ ምስ በላ ግን ብምስማዕ ጥራይ ዝወፁ ጋንንቲ እዮም ማለት። ብምስማዕ ዝወፁ ኣለዉ፣ ብምትንካፍ ዝወፁ ኣለዉ፣ ብፅላሌት ዝወፁ ኣለዉ፣ ብመሰጅ ዝወፁ ኣለዉ። እዚ እኮ ንእግዚኣብሔር ዝሰኣኖ ነገር ኣሎ ድዩ? ብደብዳበ ዝወፁ ኣለዉ፣ ብስንክሳር፣ ብመቆምያ ዝወፁ ኣለዉ፣ ብመቁፀርያ ዝወፁ ኣለዉ። ስንክሳር ብምሉእ ከምኡ እዩ ተፃሒፉ ዘሎ ማለት እዩ። እንታይ ኮይኑ ደኣ ዝበሎ እዚ መቁፀርያ ዘይብሉ ካህን ክርኢ ከለኹ ማለት ብጣዕሚ እዩ ዝገርመኒ። መቁፀርያ ዘይብሉ ካህን ማለት እዩ። ዳዊቱ ኣብ ዝታቱ ዘይገብር ካህን ክንርኢ ከለና ገሪሙና እዩ። ዳዊት ዝሓዘ ተሪኦም ደኣ ደብተራ ዲኻ? እንታይ ደኣ ኢልካ ሒዝካ? ዘሕፍር እኮ እዩ ከምዚ ኢልካ ምዝራብ ማለት እዩ። ዲያቆን ከመይ ገይሩ ብዘይ ዳዊት ይኸይድ? ካህን ብዘይ ዳዊት ከመይ ገይሩ ይኸይድ? ኧረ ሕልፍ ሓሊፎም መስቀል ዘይብሎም ንኸዱ ኣለዉ። ከምዚ ድዩ እሞ እምነት ደኣ? ኣቦታትና ግን ከምኡ ይነበሩ። ንመስቀሎም እኳ ብመኣረምያ ገይሮም ሒዞም እዮም ዝኸዱ፣ ክብራ ንምግላጽ ማለት እዩ። ስለዚ ከምዚ ናይ ስኮቢል ካይዳ ስኢልካ ዝገጠመካ መንገዲ ክርስትና ከምኡ ይኮነን ማለት እዩ። መን ደኣ ከውፅኦ? ከምዚ ኢልካ ከለኻ ደኣ ከመይ ጌርካ መንፈስ ክተውፅእ ማለት እዩ? ሽዑ ግን ንሳ ምስኣ ዝነበሩ መናፍስቲ ምስ ጎይታ ምስ ተዘራረቡ ፈሪሖም ሃዲሞም ስለ ዝወፅላ ኣእምሮኣ ተኸፊቱ ንዕኡ ሰጊዳ ንሰማርያውያን ከይተረፈት እንታይ ገበረት እዩ ማለት ኣበሰረት። ሰማርያውያን ድማ ብምልኦም ሳምራውያን ዝበሃሉ ማለት እዩ ብምልኦም መፂኦም በጃኹም ኢለኩም ንዑ ረእዩ፣ እቲ ኣቦታትና ዝፅበይዎ እቲ መሲሕ ብሓቂ መፂኡ፣ ሓጢኣተይ ካብ ንእስነተይ ኣትሒዙ ኩሉ ነጊርኒ፣ ታሪኽ ኣቦታተይ ነጊርኒ፣ ቅድሚ ኣብርሃም ይስሐቅ ያዕቆብ ዝነበረ እዩ ኢላ ክትሰብኽ ጀሚራ። እንታይ ስለ ዝተኸፍተ ልቦናኣ? ምስ መን ስለ ዝተዘራረበት? ምስ እግዚኣብሔር። ኣብ መወዳእታ እንታይ ኢሎም ማለት እዩ? ሳምራውያን ብምልኦም ጥርንፍ ኢሎም መፂኦም። ናፍቆት ኣለዎም ናይ ክርስቶስ። ሎሚ እኮ ጸበል ወፂኡ ክበሃል ከሎ ሰብ ዲጉዲግ ዝብል ናፍቆት እግዚኣብሔር ኣለዎ። መን ይምርሓዮ? ናብ ዝኾነ ኣቦይ ትኸይዱ ከምዚ ኣይትብል። እንታይ ደኣ እሞ ኣየናይ ኣቦ ደኣ ኣሎ ክመርሖ እሞ? ምእመናን ልቦም ጠፊእዎም ናብዝን ናብዝን ብመናፍስቲ ናዊዞም ኣቦ ስለ ዝሰኣኑ እዮም። ሳምራውያን ብምልኦም ግፍጥ ኢሎም መፂኦም። ጎይታ ክዛረቦም ምስ ጸንሐ ክነግሮም ምስ ነገር እግዚኣብሔር እኮ ካብ ዝገርመኩም ሕያዋይ ሳምራዊ ተባሂሉ እኮ እዩ ተጸዊዑ ማለት እዩ። ኣብ መወዳእታ ጎይታናን መድሓኒናን የሱስ ክርስቶስ ኩሉ ምስ ነገሮም ልቦም ተሰይሩ ካብ ጎይታ ክፍለዩ ስለ ዘይደ ጎይታ በጃኻ ምሳና ሕደር። እግዚኣብሔር ምስ ኩላትና ይሕደር። ጎይታ በጃኻ ምሳና ሕደር። ንስኻ መግቢ ህይወት ኣለካ፣ ናይ ዘለኣለም ጽምኢ ዘርዊ፣ ናይ ዘለኣለም ሓጢኣት ዘርሕቕ ቃል ኣለካ፣ ምሳና ሕደር ኢሎም። ንሱ ግን ትንቢት ክፍጸም ግድን ስለ ዝኾነ ገዲፍዎም ከደ። ጠቋር መንፈስ ዝሓደሮም ከዓ ክንሪኦም ከለና ብምልኦም ናይ መቓብር መናፍስቲ ብፍላይ ማለት እዩ። መቓብር ዝጽውዑ መናፍስቲ እንታይ እዩ? ሙታን ጠሪ ዝበሃል ኣሎ ማለት እዩ። እዚ ብደብተራ መብዛሕትኡ ብጠንቋይ ብፈልፈልቲ ዝካየድ እዩ ማለት እዩ። ንሶም ንገርጊሶን ምስ ከዱ ግን ኣብ ገርጊሶን ዝነበሩ ጥራሕ ነብሶም ኮይኖም በእማን ገይሮም ሃገር ዝኸትሩ ብጣዕሚ ሓያላት ኣጋንንቲ ነይሮም። ለጌዎን ዝበሃሉ ማለት እዩ። ዕጽፍን ድርብን ኣጋንንቲ ማለት እዩ። ጎይታ ግን መጺኡ ብስልጣኑ ንዑ ምስ ኣርሓቖም ብምልኦም ናብ ሓሰማታት ኣተዉ እዩ። እቶም ህዝቢ ተሃዊጾም መጹ። እተን ሓሰማ ዘሊለን ናብ ባሕሪ ኣተዋ እዩ። ባሕሪ ከተማ እዩ። ናብቲ ከተማ ብምልኦም መናፍስቲ ኣተዉ። ጎይታ ግዜኡ ከይኣኸለ ዶ ክተጥፍአና ደሊኻ? በጃኻ ናብዘን ሓሰማ ክንኣቱ ፍቐደልና እዩ። መናፍስቲ ክወፁ ከለዉ ካባና ናብ ሓሰማ እዮም ዝኸዱ። ሓሰማ ማለት ድማ ማዕተብ ኣሲሩ ዘይከውን ዝገብር፣ ማዕተቡ በጢሱ ናብ ዝሙት ዝኸደ ሓሰማ ይበሃል ማለት እዩ። እምነት የብሉን። ተነሲሑ ናብ ጭቃ ዝኣቱ ሓሰማ መንፈስ ኣለዎ ማለት እዩ። ኪዱ ናብኦም ኢልዎም። እቶም ህዝቢ ዓበዱ ብምሉኦም፣ እቲ ባሕሪ ተናወፀ ኢሉ ማለት እዩ። ሃውፂ ገበርሉ። ሽዑ ብምሉኦም ግጥጥ ኢሎም ከዓ ናብ ጎይታ መፅኦም። ጎይታ ካብ ዓድና ውፃእ፣ ኪድ ርሓቕ በልዎ እዩ። ታዲያ ከምዚ ዝብል ወለዶ ኣሎ እያ። ብጠቋር መንፈስ ዝተታሕዘ ከምዚ እዩ ዝብል። ናብ ታሪክ ክንምለስ፣ እቲ ወዲ ግን እንታይ ኢሉ ማለት እዩ? ወደይ ከምዚ ኮይኑ ኣፉ ተለኺጡ ይዓፍር፣ ናብ ሓዊ ይወድቕ። ሎሚ ናብ ሓዊ ዘይኣቱ ቆልዓ ኣሎ፣ ናብ መኪና ጎዩ ዘይኣቱ ዝፈርሕ ቆልዓ ኣሎ። ካብ መን ተወሊዶም? ካባይን ካባኹምን ኣይኮኑን። ኣነ ንስኹም እንታይ ዓይነት መንፈስ ድዩ ዘለና? ምሳና ዘየለዉ መናፍስትስ መን እዮም እስኪ በሉ? መን እዩ እስኪ ንጹህ ካባይን ካባኹምን? ወይስ መናፍስቲ ስለ ዝኣተውና ከምኦም ከሰስቲ ኮይንና ነቲ ሓደ ወንጃሊ ንስኻ ጻድቕ ምዃን እዩ? እግዚኣብሔር ደኣ ይሰውረና እምበር ካብ ጸጉሪ ርእስና ዝበዝሑ ኣጋንንቲ ኣእምሮና ጨኒቖም እግዚኣብሔር ምርኣይ ከሊኦምና እዮም። እንተኾነ ግን ካብ ንሶም ዘጨንቖ ሓንቲ ቃል ኣምላኽ ስለ ትዓቢ ንዕኡ ብምስማዕ፣ ቃላቱ ብምስማዕ፣ ኣብ ቅድሚ ስእሉ ብድሕሪ ስእሉ ኮይንና እንዳጸለና ንገብሮ ነገር ናይ እግዚኣብሔር ቸርነት ስለ ዝዓቢ ሓንቲ ትእምርቲ መስቀል እያ ትኣኽሎ ማለት እዩ። ይቕሬታ። ስለዚ በዚ ብምግባር ንሱ ግን እንታይ ኢሉ ማለት እዩ? ንዓይ ከይተረፈ ይፍትነኒ ኣሎ ምሳኻ መንፈስ። ንዓይ ንፈጣሪኻስ ይከኣለካ ዶ ይኸውን ትብሎ? ቅዱስ ገብርኤል ግን ከምኡ ይበለን ማለት እዩ። መልኣኽ እግዚኣብሔር እዩ። ማርያም ክትጠንሲ ኢኺ ክትወልዲ ኢኺ ክብላ ከሎ እመቤታችን እንታይ ኢላቶ? ሰበይቲ ዶ ብዘይ ሰብኣይ ምድሪ ብዘይ ፍረ ትፈርስ ኣበይ ርኢኻ ኢላቶ። ኤልሳቤጥ እኳ እታ ዘመድኪ ኣብ ምእራጋ ጠኒሳ፣ እዋ ንሳ ደኣ ሰብኣይ ኣለዋ እንዶ? ከምኣ ዝበላ ኣረግቶት ወይ ድማ ብዕድሜን ዝኸዳ ዝወለዳ ኣለዋ እንዶ መጽሓፍ ቅዱስ? እመቤታችን ምህሮ ኦሪት እያ፣ ትፈልጥ እያ። ከመይ ጌርካ ከምኡ ትብለኒ? በዓል ሳራ፣ በዓል ርብቃ ኩለን ኣምጺኣ ማለት እዩ። በዓል ሃና እኳ ብብኽያተን ዝረኸብኦ ውላድ የለን። ሽዑ ዓቕሉ ጸቢብዎ ማለት እዩ። መልኣኽ እግዚኣብሔር ስለ ዝኾነ ግን ንእግዚኣብሔር ደሞ እንታይ ይሰኣኖ እዩ? በል ከም ቃልካ ይኹነለይ ኢላ ተቐቢላቶ። መልኣኽ እግዚኣብሔር ኣምላኽ ከምዚ ምሂሩ። እቲ ሰብኣይ ግን ናብ ደቂ መዛሙርትኻ ወሲደዮም፣ ክሓዊ ኣይከኣለን፣ ናባኻ ኣምጺኤዮ ኣለኹ፣ ዝከኣለካ እንተኾይኑ ብምባል ንጎይታ ዝፍትን መንፈስ ነበረ። ጎይታ ኣይተፈተነን ድዩ? ገለ ገለ ሰባት ካህናት ከመይ ገይሮም ታቦት እንዳሓዙ ከለዉ፣ ቅዱስ ቁርባን እንዳቆረቡ ከለዉ፣ ከመይ ካብ ጎይታ ይዓብዩ ድዮም? ኣብ ምድረ በዳ ወሲዱ ኣይፈተኖን ድዩ? ብገዛእ ፍቓዱ ደኣ ይኹን እምበር፣ ካህናተይ እውን ክትፍተኑ ኢኹም። እንተኾነ ግን ንዕሉ ብትዕግስትን ብስነ ምግባርን ብትሕትናን ኣሰንፍዎ ንምባል ኣይኮነን ምሂሩና? ናይ ምድረ በዳ መንፈስ ድማ መጺኡ ናበይ ወሰዶ ኢሉ ማለት እዩ? ንምድረ በዳ ወሰዶ። ናይ ኣየር ኣጋንንቲ ናብ ጣራ ወሲዱ ኣርኣዮ ኢሉ፣ ጸድፊ ኣርኣዮ ኢሉ። ኩሎም ኣይፈተንዎን ድዮም? እቲ ከሳሲ ናባይ መጺኡ ኢሉ ጎይታናን መድሓኒናን። እንተኾነ ግን ሓንቲ እኳ ኣይነበሮን። ምኽንያቱ እግዚኣብሔር ኣምላኽ ፍጹም ኣምላኽ ፍጹም ሰብ እዩ ዝነበረ። ሰብኣዊ ባህሪ ሰብኣዊ ስጋ ለቢሱ እኳ እንተነበረ ኣምላኽነቱ ድማ ኣይገደፈን። ሓጢኣትካ ይቕረ ኢለልካ፣ ሓጢኣትኪ ይቕረ ኢለልኪ ዝብል እኮ እግዚኣብሔር ጥራይ ይቕረ ዝብል ማለት እዩ። ኣምላኽነቱ ይገደፈን፣ ብስግኡ ኸኣ ምንም ሓጢኣት ኣይተረኽቦን። ከምዚ ሎሚ ተሃድሶ መናፍቃን ዝዛረብዎ ዘለዉ፣ እመቤታችን ሓጢኣት ናይ ኣዲኣ ናይ ኣቦኣ ተመሓላሊፍዋ ኢልካ ስቕ ኢልካ ንጎይታስ ሓጢኣተኛ እዩ ንምባል ዝዛረብዎ፣ ኣእምሮኦም ስለ ዝተደፈነ፣ ገሊኦም ድማ ጳጳሳት እንድዮም፣ ከመይ ገይሮም ከምዚ በጽሑ፣ ከምዚ ኢሎም ከለዉ ምሁራት እንድዮም፣ ብወርሒ የጽንዑ ነይሮም፣ ከምኡ ዝበሃል እኮ የለን ማለት እዩ። እንዴ እግዚኣብሔር እኮ ጻድቕ እዩ ዝደሊ እምበር ምሁር ኣይኮነን ዝደሊ። ስለዚ እዚ ነገር እዚ ብምሉኡ ስለ ዘይርድኦ መንፈሳዊ ዝብል ሰብ ኩሉ ግዜ በቲ ዝሓዞ ቅንጥብ ዘብሎ ከምዚ ናይ መናፍቃን ኣካይዳ ንኸይድ ኣለና። እግዚኣብሔር ኣምላክ ኣእምሮና ይኽፈተልና። ንጎይታ ዝፍትን ሰብ ኣብ ቤተ ክርስቲያን ሎሚ ከም ዝበለ እዩ። ጎይታ ግን እንታይ ኢልዎ? ንዝኣምን ኩሉ ይከኣሎ እዩ። እቲ ሰብ እንታይ ኢሉ ማለት እዩ? ለካ ስለ ዘይኣመንኩ እዩ ምሳይ ዘሎ ንወደይ ከይተረፈ ዓጻጺፍዎ። ናተይ እምነት ንወደይ ክተድሕኖ እያ ስለ ዝበለት ተነሲሑ። ጎይታ ዘይምእማነይ በል ይቕረ በለለይ፣ ወደይ መሓረለይ ኢልዎ ማለት እዩ። ምስኡ ክርክር ገዲፉ ናበይ ቁልሕ ኢሉ? ናብቲ ቆልዓ። ክንደይ ዘመን ገይሩ ካብ ዝሕዞ እዩ? ከመይ ገይሮም መናፍስቲ ሓቲቶም ከዮም መናፍስቲ ዘውፅኡ? ንመናፍስቲ እንታይ ትገብሮ ይብሉ? ጎይታስ ኣይበለን። መን ስምኩም? ሌጌዎን። ክንደይ ዓመት ገይሩ ኢሉ ኣይሓተተ? ኣየናይ ስንክሳር ኢኸ፣ ኣበየናይ ገድሊ ናይ ቅዱሳን ኢኸ ከይሓተተ ዝኸደ ዘሎ ማለት። ታድያ መናፍስቲ ሓቲቶም እዮም ምስጢር ዝፈልጡ፣ ከም ዝፈልጡ ዝብሉ፣ እዚኦም ካብ ቤተ ክርስቲያን ዝርሕቁ ሰባት እምበር ንቤተ ክርስቲያን እውን ኣይፈልጥዋን እዮም። ንባዕሎም ብኸምዚ መንፈስ ስለ ዝተታሕዙ ድማ ነቲ ምስጢር ክሰምዑ ገብገብ እዮም ዝብሉ። ውሽጦም እዩ ኣሎ። ኣብ ውሽጥና ዘሎ ነገር እንድሕር ኮይኑ፣ ሰብ ክነቕፈካ ከሎ ፈቕፈቕ ትብል ተኾንካ፣ ሓቂ ስለ ዝተዛረበ ጥራይ። ተዘይኮይኑ ዕሽሽ ኣይብለካን፣ ኣይናትካን እዩ። ስለዚ ከምዚ ስለ ዝኾነ እንታይ ኢሉ ማለት እዩ? በዓል መምህር ግርማ እኮ ነቲ መንፈስ ኣላፋሊፎም መቑፀርያ ገይሮም ዘቢጥ። ኣንቱም ኣሕዋተይ፣ ተክለ ሃይማኖት ኣይሓተተን? በዓል ኣቡነ ተክለ ሃይማኖት እሞ ገድሉ እንድሕር ኣንቢብኩሞ ኮንኩም፣ እንኳን ንሱስ ንሰይጣን ኣጥሚቑ መንግስቲ ኣምላኽ ከእትዎ ከሎ ኢና ኣንቢብና። ኣቡነ ዘርአ ብሩክ ክሓቱ ከለዉ ርኢና። ኣቡነ ሰላማ ንባዕሎም ክሓቱ፣ ኣቡነ ሰላማ ብፍላይ ክሓቱ ከለዉ ንሰለስተ ቦታ፣ ነዚ ህዝቢ እዚ ኢሎም ኣብ ምድሪ ትግርኛ ዝነበረ ማለት እዩ፣ ትግራይን ኤርትራ ከመይ ጌርካ ትሕዞ ክብሉ ከለዉ ብትዕቢት፣ ብቂም፣ ብቀበል፣ እንደገና ብትዕቢትን ብቂምን ብበቀልን፣ በዚአን ሰለስተ ነገር ነዚ ሰብ እዚ ይዕወተሉ። በቀለኛ ዘይኮነ ትግራዋይ ኣሎ? በቀለኛ ዘይኮነ ኤርትራዊ ኣሎ? ዕቡይ ዘይኮነ ኤርትራዊ ኣሎ? እንታይ ደኣ ትዕቢትና መኣስ ክፈርስ ማለት እዩ? ገድሊ ኣቡነ ሰላማ ደጋጊምኩም ኣንብቡ። መናፍስቲ ከምዚ ጌርካ ኣይወፁን እዮም ደግዲግካ። እንኳን ብመቑፀርያ ብሰንሰለት ተደግዲግካ ኣይወፁን። ብፍላይ ገለገለ ሰበኽቲ ኢና ስለ ዝበሉ መቑፀርያ ጌርካ ክትሃርሞ መብቲ እኳ ይፈቕደልካን እዩ። ኤውሮጳ ከምዚ እኳ ኣንታ ንዓኻ ከም መምህር ገይሩ እኳ። እንኳን ንሱ ብጫማ ወፁ ኣለኩም። ብእምነት ስለ ዝተገብረት ጎልያድ ዝሞተ ብፀፀር ኣይኮነን። ታዲያ መንፈስ ስለ ዝነበሮ ምስ ተዋሂዱ ኣይኮነን። ፀፀር ደዳ ሰብ ትቐትል እያ። በዓል ኣባ ዮሃንስ ከማ ከመይ ገይሮም መናፍስቲ የውፁ ነይሮም? ስለዚ ነዚ ሰብ እዚ ስለ ዘይርድኦ፣ መብዛሕትኡ ስንክሳር እውን ስለ ዘየንብብ፣ ብናይ ፍልስፍና መጽሓፍቲ ስለ ዝኸዱ፣ ነቲ ሃይማኖት ኣይሓዝዎን። ጥራይ ዮሃንስ ኣፈወርቂ ከምዚ ኢሉ፣ ዮሃንስ ኣፈወርቂ ከምዚ ገይሩ። ዮሃንስ ኣፈወርቂ ዝበጽሖ ደረጃ ክትበጽሕ እኮ ናይ ዮሃንስ ኣፈወርቂ ህይወት እንተኸይድካ እዩ። ካልእ ይትረፍ ዮሃንስ ኣፈወርቂ ነታ ጓል ኣንስተይቲ እኳ ደኺማ መናፍስቲ ከውፅላ፣ ነታ ብዙሕ ሓጢኣት ዝነበራ ውዳሴ ማርያም ኩሉ ግዜ ይዝረብ እዩ ማለት እዩ። ካብትን ናብትን ዘመላልሳ ዝነበረ በዓል ቅዱስ ኤፍሬም እንድሕር ርኢናዮም፣ ከምዚ እንድሕር ኣብ ቅዳሴ ማርያም ንባዕሉ ካብዝን ናብዝን ከመላልስዋ ከለዉ ክንርኢ ከለና፣ ብምሉኦም ዝገበርዎ ነገር ንምንታይ ድዩ? ካባይ ንሱ ይዓቢ ኺዲ፣ ካባይ ንሱ ይዓቢ እንዳበሉ ነቲ መንፈስ ኣዳኺሞሞ፣ መወዳእታ መይቱ ክጸንሐኪ ከለዉ ብእምነት እታ ደብዳበ ከቕምጥ እያ ሓጢኣት ክድምስሰልኪ። ጽንሕ ኢሎም ኣብ ገዳም ከይድካ ምጽዳቕ የለን ከይብሉና ጥራይ። ኣሰር እግሪ ቅዱሳን ኣማናዊ ጸበል ምዃኑ ምንም ዘጠራጥር ነገር የብሉን። እንኳን ንሱ ብቑዕ ክህነቱ ገይሩ ዝኸይድ ካህን ደው ዝበለላ እግርኻ ከምዚኣ ጌርካ ነብስኻ ተደቢስካ ትሓዊ። ካልእ ይትረፍ ኣዴታትና ስጋብ ሎሚ ኣምቡላንስ ገይሮም ኣይኮኑን ሕክምና ወሲደናና። ስጋብ ሎሚ ማለት ወደን ክወድቕ ከሎ ዲፍ ኢሉ ዝታቱ ክፍጋእ ከሎ በስመ ስላሴ በስመ ስላሴ ኢለን ነዚ ሓመድ ጉምጥጥ ኣቢለን ክለኽዮ ከለዋ ስመ ስላሴ ዝብል ምስቲ ጸበል ሓመድ ተሓዊሱ ፈውሲ ብምዃን ኩላትና ተፈዊስና ከይድና። እንታይ ደኣ ኮንኩም ከምኣ ጌርኩም ዘይትፍውሱ? በዚ መንፈስ ኣይተተሓዝኩምን ማለት ድዩ? ነቶም ዝድሕኑ ኸ ንምንታይ ዕንቅፋት ትኾንዎም ማለት? ተተኻኢሉ ምምካር፣ ተዘይክኢሉ ግን ኢድካን እግርኻን ምእካብ እዩ ማለት። ስለዚ ንስኹም እቶም ትሰምዑ ኣሕዋት ከኣ ንሓቂ ዶ እንዳረኣኻ ይድፈን እዩ? ፊት ንፊት ምግፋጥ እዩ። ስለዚ ንስጋ ኣይትፍርሑ፣ ስጋ ዝቐትልኩም ኣይትፍርሑ፣ ከም ዝገብርኩም ኣይትፍርሑ። ምኽንያቱ ንመንፈስ ፈልዮም ሲኦል ከእትዉ ይክእሉን እዮም ዝበሎ ነዚ። ስለዚ ነዚ ነገር ስለ ዘይርድኦ ንጎይታ ዝፈተኖ መንፈስ እንታይ ኢልዎ? ዝከኣለካ እንተኾይኑ ነቲ ከኣሊ ኩሉ፣ ነቲ ፈጣሪ ኩሉ። ኣብ መወዳእታ ግን ዘይምእማነ ይቕረ በለለይ ስለ ዝበሎ ነቲ መንፈስ ከውፀሉ ከሎ ንርኢ ማለት እዩ። ነቲ ቆልዓ ድማ ዓፊሩ ዓፊሩ ወፀሉ እዩ። ሃዋርያት ከዓ ደሓር ክሓቱ ጀሚሮም። ሃዋርያት ዝበሃሉ ዘለዉ ኣብቲ ሽዑ ግዜ ንኣሽቱ እዮም ነይሮም፣ ካብ ጎይታ ዝንእሱ እዮም። ናይ ጎይታ ስራሕ ኣይበፅሕዎን። ምንም እኳ ኩሉ ይፈልጦ እንተነይሩ ብዙሕ ዝጎደሎም ነይሩ። ታዲያ ብዙሕ ዝጎደሎ ካህን ክሓቶ ዝግብኦ እዚ ነይሩ። ብዙሕ ዝጎደሎ ምእምን ክሓቶ ዝግብኦ እዚ ነይሩ። ንመንፈስ ምውፃእ ግድን ኣይኮነን ክህነት ዝሓትት። እምነት እዩ። ቅዱስ ጊዮርጊስ ካህን ኣይኮነን። ቅድስቲ ኣርሴማ ካህን ኣይኮነትን። ብተጋድሎኣ ብእምነታ ግን መናፍስቲ ናብ ጣዖታት ትሰብር ነይራ ማለት እዩ። በዓል ፍቅርተ ክርስቶስ ብምሉአን እዚአን ኣንስቲ ይኮናን ክህነት ዘለወን። ኩሎም ሰማእታት እኮ መብዛሕትኦም ነገስታት እዮም ነይሮም። ኣብ ጦርነት ኣብ ምቅታል እዮም ነይሮም። ግን እምነቶም መሬት የስጥም ነይሩ። ስለዚ ንዝኣምን ኩሉ ይከኣሎ ዝበሎ ንዓይ ንዓኹም ነዚ ስለ ዝኾነ ብእምነት እዩ ደኣ እምበር መንፈስ ስለ ዝመጽኣኻ ጻድቕ ስለ ዝተረኽበ ኣይኮነን። እንኳን ንሱ ጎይታ መጺኡ ዘይወጹ መናፍስቲ ኣለዉ። ስለምንታይ? እምነት ስለ ዘይብልካ። ስለዚ ኣብቲ ትምህርቲ ብፍላይ ክንሪኦ ስለ ዝኾና ልቢ ጌርኩም ንኹሉ ነገር ኣስተውዕሉ። ብፍላይ ከዓ ንኹሎም ክበጽሖም ሸር ግበሩሎም። ምሳይ እንዶ ከምኡ ኢሎም ይካትዑ ሽዑ ኣነ ኸዓ እታ ኣነ ዘሕለፍኳ ህይወት ባዕለይ ስለ ዝፈልጣ ኣነ ካብኡ ከካፍሎም ይኽእል እየ ማለት እዩ። ስለዚ እዚ ብምግባር ድማ ሃዋርያት ከዓ ምጽእ ኢሎም ሓቲቶሞ፣ ጎይታ ኢሎም። ተመልከቱ፣ ሰብ ምስጢር እዮም። ንጽባሕ ናይ ዓለም ሰበኽቲ ወንጌል እዮም። ጎይታ፣ ንሕና ክነውፅኦ ዘይከኣልናስ እንታይ ስለ ዝኾነ? እዚ ጽቡቕ ሕቶ እዩ። እንታይ ስለ ዝኾንና ኢና ንሕና ነዚ መንፈስ እዚ ዘየውፃእናዮ ክብሉ ከለዉ፣ ዝንቱ ዘመድ ዘኢይወፅእ ዘእንበለ ጾም ወጸሎት። ከምዚ ዓይነት ዘመድ፣ ከምዚ ዓይነት ዛር ማለት እዩ። ከምዚ ዓይነት መንፈስ ብዘይካ ጾምን ጸሎትን ክወፅእ ኣይክእልን እዩ። መናፍቕ ቴስታ ገይሩ ዘውፅኦ ጸዋሚ ድዩ? ናይ ብሓቂ መናፍስቲ ከምዚ ጌርካ ክትደፍኦም ከለኻ ስለ ዘይረኣዩ እምበር ናብቲ ሰብ ከምዚ ክገብርዎ ከለዉ እልፊ ኣላፋት መናፍስቲ ናብ ነብሱ እዮም ዝልጥፍዎ ማለት። ረጋሚ ሰብ ከምዚኣ ገይሩ ኤህ ክብል ከሎ ናይ መርገም መንፈስ ከም ዘስጥመልካ፣ ቀዳሲ ሰብ ድማ ከምዚኣ ክገብር ከሎ ንመንፈስ ከም ዝትርትሮ ፍለጡ ማለት እዩ። ቅዱሳን ድማ ኢዶም ከምዚኣ ገይሮም ሓፍ ተቢሎም ኢዶም ወርቂ ስለ ዝኾነ ብኣብ ብወልድ መንፈስ ቅዱስ ቁም ተኢሎሞ ይቐውሙ ማለት። ጎይታናን መድሓኒና የሱስ ክርስቶስ ባሕሪ ክግስጽ ከሎ ከምዚ ኣይገበረን? ካህናት ኣቦታትና ሰላም ምስ ኩላትኩም ይኹን ኣይብሉናን ከምዚ ገይሮም ድሕሪ ቅዳሴ? እዚ ሰላም እዚ ንመናፍስቲ ንምርሓቕ ደኣ እምበር ንኻልእ ኣይመጸን ማለት እዩ። ሃዋርያት ግን ክነውፅኦ ዘይከኣልና ስለምንታይ እዮም? ኣይጾምኩምን ኣይጸለኹምን። ከምዚ ዓይነት ክፉእ መንፈስ ብወለዶ ዝተታሕዘ ኣቦኡ ከይተረፈ ጻድቕ ተመሲሉ ፈቲኑኩም እዩ፣ ንዓይ እውን ፈቲኑኒ እዩ። ነዚ ግን ብዘይካ ጾምን ጸሎትን ከውፅኦ ዝኽእል የለን። ታዲያ ዘይጾመ ዘይጸለየ ካህን ክጻረፍ እንተወዓለ፣ ዘይጾመ ዘይጸለየ ካህን ወይ ድማ ሰባኺ ወንጌል ተተጻረፈ እንታይ እሞ ይተሓዞ? እግዚኣብሔር ይቕረ ይበሎ እዩ። ንስኹም እውን ከይጾምኩም ከይጸለኹም፣ ኣነ እውን ከይጾምኩ ከይጸለኹ መናፍስቲ ክወፀልና ኢልና ናብ ካልእ ምኻድና እንታይ ትርጉም ኣለዎ? መጀመርያ ጾምን ጸሎትን ስግዳንን ምዝውታር፣ ካብኡ ንደሓር ድማ እግዚኣብሔር ኣምላኽ ነቲ ጾምን ጸሎትን ንገብሮ እኮ፣ ጾም ማለት እኮ ብመሰረቱ ስጋ ድኺምካ መንፈስ ምብርታዕ ማለት እዩ እምበር መግቢ ምቕያር እዩ ናይ ሎሚ እንድሕር ኮይኑ ማለት እዩ። ስለዚ ብፍላይ ጸሎት ክንመሃር ስለ ዝኾንና ድሕሪ ጠቋር ሓይሊ ዝህብ ጸሎት፣ መናፍስቲ ክተውፀሉ ትኽእል ጸሎት ከመይ እዩ፣ ምንብርካኽ ከመይ እዩ፣ ንእመቤታችን ክትጽውዓ ከለኻ ዝብል ብግብሪ ክንመሃሮ ስለ ዝኾንና ካብኡ ንደሓር ንስኹም ዝቐለለ ህይወት ክተሕልፉ ኢኹም ማለት እዩ። ምኽንያቱ እቲ መንገዲ ብዙሓት ነቲ መንገዲ መን ከርእየና ይብሉ ኣለዉ። ኦ እግዚኣብሔር ብርሃንካን ጽድቅኻን ለኣኸልና ዝበሎ ቅዱስ ዳዊት ነዚ ማለት። ስለዚ መንገዲ እዮም ስኢኖም ምእመናን ነንባዕሎም ዝጋጨው ዘለዉ እምበር ኣብ ቤተ ክርስቲያን መጺኻ ደኣ ሰብ ይቃተል እዩ። ስለዚ ከም ስለ ዝኾነ ብዘይካ ጾምን ጸሎትን ክተውፅኦ ኣይትኽእሉን ኢሉ እሞ እቶም ኣቦታትና ኸዓ ጾምን ጸሎትን ውስኻ ኣቢልኩም ተፈወስኩምና ጽቡቕ እዩ በሃላይ ማለት እዩ። ስለዚ ናብቲ ክንምለስ ጠቋር መንፈስ ካልኦት መናፍስቲ ብምስሓብ ንዓና ብጣዕሚ ዘጥቅዕ መንፈስ እዩ። ከምዚ ኣብ ወንጌል ማቴዎስ ምዕራፍ 12:43 ዝበልናዮ ሓደ ርኹስ መንፈስ ካብ ኣካልካን ነብስኻን ምስ ወፀ ናብ ምድረ በዳ ይኸይድ። ምድረ በዳ ማለት ኣጻሚእ ሰብ ዘይብሉ እዩ። ኮለል ይብል፣ መሕደሪ ይስእን እሞ ድሕሪ እንታይ ይብል? ናብታ ዝነበርኩዋ ቤት ክምለስ። ሎም እኮ ቤተይ እኮ እዩ ዝብለና። ኣፍራሰይ፣ ኣጋሊበ፣ ዝኹሉ ምስኡ ነይረ እኮ እዩ ዝብል ማለት እዩ። ኣይገርመኩም? ርኹስ መንፈስ ንሕና ደኣ ሃዋርያ ጳውሎስ ግን ኢሉ ንስኻትኩም መሕደሪ ናይቲ ንጹህ እግዚኣብሔር ኣምላክ ቅዱስ ቤት መቕደስ ምዃንኩም ኣይትፈልጡን ዲኹም ክብለና ከሎ ኢና ንርኢ ማለት እዩ። ሎሚ ግን ኣጋንንቲ በቃ እዚ ናተይ፣ እዚ ሰበይቲ፣ እዚ ሰብኣይ እንዳብሉ ዝብለና ግዜ በፂሕና ማለት እዩ። ብጣዕሚ ዘሕዝን ነገር እዩ። መን ኢኻ ተበልካ ኣነ ርኹስ መንፈስ፣ መን ኢኻ ሰብ እየ ዝብል ተሰኣነሉ ግዜ እንተሃልዩ ለዘበን እዩ ማለት እዩ። ስለዚ ከምዚ ካብ ኮነ ንሕና ክንከዶ ዝግብኣና ባህሪ ደኣ ኣየናይ እንድሕር ተባሂሉ መጀመርያ ርኹስ መንፈስ ካባና ወፂኡ ኣብ ምድረ በዳ ኮለል ይብል እሞ ድሕሪ ክምለስ ከሎ ንበይኑ ይምለስን እዩ። ሸውዓተ ካብኡ ዝገዱ መናፍስቲ ሒዙ ይመጽእ። ነቲ ሰብ ድማ ካብቲ ቀዳማዊ ዳሕራዩ ዝኸፍአ ይብል። ንኣብነት ኣብ ወንጌል ዮሃንስ ንሪኦ መጻጉዕ ዝብል ዘመን፣ መጻጉዕ ሓደ ካብቶም ሕሙማት ዝነበሩ ነዊሕ ዘመን ኣብ ቤተ ሳይዳ ዝተሰቓዩ ሰብ እዩ። እንተኾነ ግን ጎይታናን መድሓኒናን የሱስ ክርስቶስ ክብሪ ምስጋና ይኹኖ። ብንዳ መርዓ፣ ብንዳ ጽጉማት፣ ብንዳ ሕሙማት፣ ብንዳ ምዉታት ኩሉ ግዜ ክኸይድ ከሎ ንሪኦ። ነቲኦም ምስ ሓጎሶም ክዳበስ፣ ኣብ ሓጎሶም ሓጎስ ክውስኾም ከም በዓል ደኩማስ፣ እንዳ ዝሞቱ ድማ በዓል ሓማት ጴጥሮስ፣ ከምኡ ዝኣመሰሉ ዝሓመሙ፣ ዝሞቱ ድማ እንዳ ኣልኣዛር ኣትዩ ኩሉ ነገር ትእምርቲ ክገብር ከሎ ንርኢ። ብሕሙማት ወገን እንዳኸደ ከሎ፣ ብጽጉማት ከም በዓል ዓንተቦይ ንጠቕሳ ዝጸናሕና ሳምራዊት ሰበይቲ። ኣብ ማጨሎት ዝሓመሙ ድማ ፈዋሲ ስኢኖም፣ ብብዝሒ ማጨሎት ነዊሕ ዘመን ገይሮም ዘይተፈወሱ፣ 38 ዓመት ኣብ ማጨሎት ገይሩ ዘይተፈወሰ ድማ እግዚኣብሔር ስለ ዝኾነ ዋንኡ፣ ንእግዚኣብሔር ስለ ዝልምን ዝነበረ፣ ሰብ የብለይን ስለ ዝበሎ፣ እግዚኣብሔር ካብ ሰብ ንላዕሊ ከም ዝኾነ፣ ምንም እግዚኣብሔር ዝሓዘ ሰብ፣ ሰብ ከም ዘየድልዮ ከሪኦ ከይዱ ማለት እዩ። ክትሓዊ ዶ ትደሊ ኢኻ ክብሎ ከሎ፣ ስጋዊ እንዲ፣ ሰብ የብለይን። እንሆ መልኣኽ እግዚኣብሔር ኣምላኽ ኣብ ዓመት መጺኡ ከምዚ ክገብር ከሎ ዘጥልቐኒ ስኢነ እምበር፣ እወ። እንሆ ክትሓዊ ትደሊ ኢኻ፣ እወ። ኪድ ደሓን። ኣብኡ ዘይጠለቕካ የድልን፣ እምነትካ እንዲ። ክትሓዊ ትደሊ ኢኻ ኣሚንካ፣ እወ። ዓራትካ ኣልዒልካ ኪድ። 38 ዓመት ተሰከመቶ ዓራት ብሓንቲ ደቂቕ ተሰኪምዋ ከይድ ከሎ ንርኢ። ከይዱ ሓውዩ እዩ፣ ጥዕና ረኺቡ እዩ፣ ጉልበት ረኺቡ እዩ። ክኸይድ ከሎ ዓራት ተሰኪሙ ይሁዳውያን፣ ኣንታ እዚ ደኣ እቲ ሕሙም እንዲ። እወ። መን ደኣ ኣሕውዩካ? ዘሕወየኒ ይፈልጦ። ሓደ ክሕደት። ጎይታናን መድሓኒና የሱስ ክርስቶስ ዘወር ኢሉ ርእዩ። እዚ እዩ ደይ ምበለን ምስክር ምኾነ፣ ሃዋርያ ምተባህለ። እሱ ግን ኣይፈልጦን እዩ። ጎይታ ድማ ምጽእ ኢሉ፣ "ካብዚ ዝገድድ ከይረኽበካ ተጠንቀቕ" ኢልዎ ከይዱ ማለት እዩ። ካብኡ ዝገድድ ረኺብዎ ግን ኣብ ስቕለት ጎይታናን መድሓኒናን የሱስ ክርስቶስ ኣብ ኣደባባይ ጲላጦስ፣ እንሆ ነዚ ሰብ እዚ ሰዓር ሰንበት እዩ፣ ሕሙማን ይፍውስ ኢሎም ኣብ ቅድሚ ጲላጦስ ክኸስዎ ከለዉ፣ ሕሙም እንተፈወሰ እንታይ እከይ ገበረ? እስኪ ብኡ ዝተፈወሱ ሕሙማት ጸውዕዎም ክበሃል ከሎ፣ 38 ዓመት ሕሙም ዝነበረ መጺኡ ማለት እዩ። ንስኻ 38 ዓመት ሕሙም ነይርካ፣ እወ፣ ፈዊሱካ፣ እወ፣ እዚ እንድዩ ናይ ኣቦታተይ ሰንበት ከም ዝገበረኒ ብምባል ብስጋ ስለ ዝሓወየ፣ ብመንፈስ ሕሙም እዩ ነይሩ ማለት እዩ። ርኹስ መንፈስ ብልቡ ሒዝዎ ስለ ዝነበረ፣ ዝሓምም ስለ ዘይመሰሎ፣ መራር ጽፍዒት ንጎይታ ጸፍዖ ኢሉ። እግዚኣብሔር ይሰውረና። ሓዊ ስለ ዝኾነ ዝሓምም ስለ ዘይመስሎ፣ ዝመረረት ጽፍዒት ንጎይታ ኣብ ኣደባባይ ጲላጦስ ጸፍዖ፣ 38 ዓመት መጻጉእ ዝነበረ እዩ። ስለምንታይ? ካብኡ ዝኸፍኡ መናፍስቲ ስለ ዝመጽዎ፣ ንሱ ተሰዊሩ፣ ንዕኡ ግን ካብኡ ዝኸፍእ፣ ካብኡ ናይ ሞት ዝሓዙ፣ ንባዕሉ ሞይቱ ዝነበረ ካብ ሞት ዝወጸ፣ ንሞት ዘውጽኣ ኣምላኽ የቐንየለይ፣ ክብረት ይሃበለይ ገዲፉ፣ እዚ እንዲ ከም ዝገበረኒ ኢሉ ጉንዱዝ ንጸፍዖ እዩ። ህይወት ግን ኣይረኸበን። ሕማቕ ኣማውታ ሞይቱ ማለት እዩ። ስለዚ ጠቋር መንፈስ ድማ ከምዚ እዩ ማለት እዩ። ጠቋር መንፈስ ንዱር ኢለኩም። የማናይ ዓይኑ ብምጥቃም፣ ብምጽፋዕ፣ ብምትህርራም እዩ ዝኸይድ። ነዚ ዝገብር ድማ ንደቂ ሰባት ካብቲ ዝነበሮም ህይወት ዝበኣሰ ዝገብሮ ንመናፍስቲ ስለ ዝስሕብ እዩ። መጀመርያ ዝኾነ ሰብ ክንደይ ማጨሎታት ከይደ፣ ካንሰር ሒዝኒ፣ ክንደይ ማጨሎታት፣ ክንደይ ከይደ፣ ኣቦታት ዝፍውሱ ዝበሃሉ ከይደ ኢሉ። እምነት ዘይብልካ እንታይ ክትገብር ከይድካ? ጾምን ጸሎትን ዘይትፈልጥ ተኾንካ መን ክፍውሰካ ከይድካ? ብዙሕ ሰብ ንመንግስተ ሰማያት ብኾለል ትርከብ ክብሎ ከሎ፣ ብጻማን ድኻምን ክብል ከሎ፣ ብጾም፣ ብጸሎት፣ ብስግዳን፣ ብዚ ናይ እግዚኣብሔር ኣምላክ ስም ዝመጸካ ብምግፋዕ ደኣ እምበር፣ ተዛወር ማለት ኣይኮነን። ግድን ከምዚ ስለ ዘሎ ኢልካ ብወነይታ ወይ ድማ ብሃሌሌታ፣ በዚ እንታይ ዝበሃል፣ ብስምዒት ክትከይድ የብልካን። እግዚኣብሔር ክፍውሰኒ እዩ፣ ከድሕነኒ እዩ። ዝከኣለካ እንተኾንካ ኣብዚ ከለኹ መሓረኒ ኢልካዮ። እቲ ካብ ቤተ ክርስቲያን ትወስድዎ ጸበል ኣይፍውስን ድዩ? ይፍውስ እኮ እዩ። የድሕን እኮ እዩ። ቅዳሴ ኣይፍውስን ድዩ? ታዲያ እመቤታችን ተኣምር ክሰሚዐ ክፍወስ እየ። ተኣምረ ማርያም ብምሉእ ሰብ ተፈወሰ ዝደሓነ እዩ ዝዛረብ። ተኣምረ ቅዱሳን ከምኡ፣ ገድለ ቅዱሳን ከምኡ። እንታይ ደኣ ደገ ደገ የኸይደና እንተ ኢልና እምነት ምጉዳል። ምንም እኳ ካብ መምህረ በረከት በረከት ይርከብ ተኾነ፣ ግን ኣሚንካ ብምኻድ እዩ ማለት እዩ። እግዚኣብሔር ኣምላክ ሰኣኖ ነገር የለን። ዝኹሉ ዘሳቀየኒ ጎይታ፣ ነዚ ምኽንያት ብምግባር ንዓይ ፈውስን ምሕረትን ይኹነኒ። ሓደራ ብዘይ ምሕረት ኣይትመልሰኒ። ኣነ ድማ ንዘለኣለም ምሳኻ እየ ክነብር ዝደሊ፣ በረከትካ ሃበኒ ኢሉ እንተኸይዱ ክፍወስ ይኽእል። ሓደ፣ ንማጨሎት ክትከይድ ከለኻ፣ ሓሙሽተ መዓልቲ ሓጺብካ፣ ሸውዓተ መዓልቲ ሓጺብካ ስለ ዘይፈወስካ ስለምንታይ ትኸይድ? ስለምንታይ ገዛኻ ትኸይድ? ከይሓወኹ ይምለስን ክትብል ኣለካ። እግዚኣብሔር ኣምላክ ክንደይ ሓውዮም፣ ክንደይ ካንሰር፣ ክንደይ HIV ተፈዊሶም፣ ክንደይ ኣዝማ፣ ኩሎም እንዳፈወስካ ባይ በጺሕካ ኢድካ ኣይትብልን እያ። ስጋብ ትፍውሰን ድማ ካብዚ ኣይከይድን። እዚ ካብ መን ተማሂርናዮ? ካብ ቅዱስ ያዕቆብ ኣባታችን። ደቂሱ በረኻ ከሎ፣ እግዚኣብሔር ኣምላኽ ክቃለሶ ከሎ፣ "ጎይታ ከይባረኽካኒ ካባኻ ኣይከይድን፣ ከይባረኽካኒ ካባኻ ኣይከይድን እየ" ክብሎ ከሎ፣ በረከቱ ሂብዎ ግን ተፋነወ እዩ። ስለዚ ክቡራት ኣሕዋተይ፣ ከይሓወኹ ኣይገድፎን። ማጨሎት ሰለስተ መዓልቲ ተሓጸብ፣ ሓሙሽተ መዓልቲ ተሓጸብ ተተባሂልካ፣ ተዘይሓወኹ ኸ? ተሓጸብ ዕምርኻ ምሉእ። በረከት እንዳኣሉ ዝበዝሐልካ። ቁርባን ውሰድ ሰንበት ሰንበት። ዋ እሞ ኩሉ ግዜ ከምዚ እንዳገበረ እንዳጨነቐ እንዲ ምስ በርትዐ ተጨኒቑ ከይድ እንዲ እቲ መንፈስ። ስለዚ ነዚ ነገር ነዚ ሜላ እዚ ስለ ዘይፈልጦ ሰብ መብዛሕትኡ ተሳቂዩ ይነብር ማለት እዩ። ስለዚ ጠቋር መንፈስ ብመሰረቱ ንምንታይ መናፍስቲ ናባኻ ስሒቡ ይመጽእ እንተ ኢሉ፣ ሓደ ዕድሚኡ ንምንዋሕ። ንኣብነት ቡዳ እንተስሒቡ እንታይ ዝገብር? ናብ ማጨሎት ክትከይድ ከለኻ ቡዳ ናብ ማጨሎት ይኣቱ። ጠቋር ግን ኣብቲ በረኻ ይጸንሕ፣ ኣብቲ በረኻ ይጸንሕ። ገሊኦም ኣብ ገረብ ጸንሑ፣ ገሊኦም ድማ ምስ ክዳውንትኻ ምስ ኣውጻእኻ ይጸንሑ። ሽዑ ምስ ከደ፣ "እውይ ኣነ ቡዳ እየ ቡዳ" ኢሉ ይኸይድ። ውፅእ ምስ በልካ ድማ ጸርያ ተኾስቲራ ነጺሃ ትጸንሖ እሞ፣ "ተመስገንካ መድኃኔ ዓለም ክርስቶስ፣ ኣብ ደገ ኮይኖም ኣብ መንገዲ ንዓይ ናይ ቀትሪ ኣጋንንቲ ናይ ውግኣት ናይ ገለ ኢልና ነንብቦም እኮ ብምሉእ ኣብ ድርሳናት እኮ ኣብኡ ስለ ዝጸንሑ እዮም ብውግኣት ወጊኦምኻ ዝኸዱ ኣለዉ። ብዓይኒ ወጊኦም ዝቐትሉ ኣለዉ። ከም በዓል ቡዳ ናይ ዓይኒ፣ ቡዳ ናይ ኢድ ኣለዉ። ብዙሕ ነገር ዓይነት ቡዳ እዩ ዘሎ ማለት እዩ። ነዚ ስለ እግዚኣብሔር ኣምላክ ካብ ጸጋ ኣጋንንቲ ካብ ክፉእ ለይቲ ሰውረኒ፣ ኣካለይ ስጋይ ዝኣስሩ ኣብ መንገዲ ኣይጽንሑኒ፣ ንስኻ ሓይልን ዋልታን ኮነኒ እንተኢልካ ኣይቀርበካን እዩ። ተመስገን ኡፍ ተገላጊለ ኢልካ ተኸዳዲንካ ናብ ሒናኻ፣ ተኸዳዲንካ ናብ ኣርትኻ፣ ተኸዳዲንካ ናብ ሊፕስቲክ፣ ተኸዳዲንካ ናብ ጎይላ፣ ተኸዳዲንካ ናብ ቡንካ ትኸይድ ተኾንካ ግን ፍጹም ተኣምር ርኹስ መንፈስ ኣይገድፈካን። ቡን ዝሰቲ ርኹስ መንፈስ እልፊ ኣላፋት ኣለዉ። ፈተኹም ካህን ይኹን ዲያቆን ይኹን ጳጳስ ይኹን ብመናፍስቲ ዝተበልዑ እዮም። ምንም ዘጠራጥር ነገር የብሉን ማለት እዩ። ርኢኹሞ ኢኹም ድርሳነ ጽዮን፣ ርኢኹሞ ኢኹም ዜና ገድሊ ዘርኣ ብሩክ፣ ድርሳን ኣርባዕቱ እንስሳ፣ ዜና ስላሴ ኣነ ኣንቢበልኩም እየ ኣብዚ ማለት እዩ። ስለዚ ካብዚ ነገር እዚ ዋላ ሓደ ወፃኢ ሰብ የለን። እግዚኣብሔር ግን ይምሓረና። ገለ ብልውና ስለ ዝወሰዶ እግዚኣብሔር ቸር ስለ ዝኾነ ንኹላትና ቸርነቱ ስለ ዘብዝሐ ስጋብ ሎሚ እምቢርና ኣሎ ማለት እዩ። ስለምንታይ ደኣ እሞ እዞም ኩሎም ኣቦታትና ሲኦል እዮም ኣትዮም ማለት? እዚ ናይ ዓሻ ሕቶ እዩ ማለት። ሲኦልን መንግስቲ ኣምላኽን ዝኣቱ እኮ እግዚኣብሔር እዩ ዝፈልጦ፣ ሰብ ኣይኮነን። ንስኻ ግን ግብርኻ ኣብ ምድሪ ከለኻ ምስክርካ እዩ። እግዚኣብሔር ዝጸልኦ ነገር እንተገበርካ ምስ ዲያብሎስ ኢኻ ትነብር። እግዚኣብሔር ዝፈትዎ ነገር እንተገበርካ ድማ ምስኡ ትነብር ማለት እዩ። ስለዚ እዚ ነገር እዚ መናፍስቲ ንምንታይ ጠቋር መንፈስ ከምኡ ሜላ ንምስሓብ ይጥቀም እንተኢልና፣ ሓደ ዝገደደ ናብራ ንምልማድ ነቲ ሰብ። ንኣብነት ከምዚ መጻጉዕ ዝበልናዮ ካብ ዝነበሮ ናይ ስጋ ደዌ ምስ ሓወየ ናይ ነብሲ መጺኦም ምዑ ጨኒቖም ንጎይታ ንምግራፍ፣ ንጎይታ ንምስቃል፣ ንጎይታ ንምጽፋዕ ኣብቂዖሞ ናይ ሞት ሞት ቀቲሎሞ ማለት እዩ። ስለዚ ጠቋር መንፈስ ብመሰረቱ ከምዚ ባህሪ እዩ። ኣብ ገድሊ ተክለ ሃይማኖት ንረኽቦ ሓደ ሰብ ኣሎ። መናፍስቲ እንዳተመላለሱ ስለ ዘሰክሕዎ ዝነበሩ ሕሰቦም። ኣባ ብጸለቶ ሚካኤል ኣለዉ፣ ኣቡነ ተክለ ሃይማኖት ኣለዉ፣ ኩሎም ቅዱሳን እዮም። ምስ ተመለሱ ግን ተክለ ሃይማኖት ንገዝኡ ምስ ተመልሰ እቲ መንፈስ ዝምለሶ ዘሎ እንታይ ኮይኑ፣ "ተክለ ሃይማኖት ወዲ ንስኻ ተሓይሽ ካባይ ኪድ በሉ መርቐኒ ኣቦይ።" ሕራይ ኢሉ ተመሪቑ ምስ ከደ ኣብ መንገዲ ጸኒሑ ብክሳዱ ሓኒቑ ሓዞ ይብል ማለት እዩ። ሒዙ ምስ ኣምጽኦ ንምንታይ ከምዚ ጌርካ ተብል፣ ከምዚ ገይረ ተስፋ ቆሪጸ ናብ ዝነበረ ዓለም ክምልሶ ኢሉ እግዚኣብሔር ኣምላኽ ድማ ብዝሃቦም ስልጣን ገይሮም ገሰጹሉ ይብል ማለት እዩ። ስለዚ ንመናፍስቲ ኣብ ዓድና ኣብ ድርኩኺት ገዛ ከም ጥንጠሉ ስለ ዝፈልጡ ቅዱሳን ኣዴታትና ቅዱሳን ኣቦታትና ኣብ ኣፍ ደገን ጸበል ኣሎ። እንስሳ ጥሪት ዘጥፍእ መንፈስ ስለ ዘሎ ኣብ ናይ ኣጣል መሕደሪ፣ ኣብ ናይ ከብቲ መሕደሪ፣ ኣብ ናይ ደርሁ መሕደሪ ነፍሲ ወከፍ ማይ ድጋም ተንጠልጢሉ ንረኽቦ። ኣበይ ኣሎ ማይ ድጋም ኣብ ገዛኹም? እንተመጺኡ ትሕቲ ዓራት ኣይተቐምጥዎን፣ ምስ ጫማ ኮፍ ኣይተብልዎን። ሓቅኹም ዲኹም ናይ ጸሎት ቦታ ንኹሉ መቐመጢ ዝኸውን ኣለዎ ትብሉ ዶ? ስእሊ ቅዱሳን ከመይ ድዩ ይቀማምጡ ገዛና? ኣብ ፈቐዶ ኣይኮነን ድዩ ተዘርጊሑ ዝጸንሕ ማለት እዩ። ታዲያ እዚ ኣይከሰናን፣ ዲያብሎስ እኮ መኽሰሲ ሒዙልና ኣሎ። ካብ ዝሙት ዝደሓነ ሰብ ካብ ስርቂ እንድሕር ዘይድሒኑ፣ ኣነ እኮ ይዝምን እየ፣ ዘይናተይ ኣይደልን እየ። ዘይናተይ ይብል ንሰብ ከዓ ንምሃብ ነዚ ኣይብልን። ትዝሙት ተኾንካ ኩሉ ሓጢአት እንዳሎ። ሜላ ዲያብሎስ በዚ ንፍለጦ ማለት። ስለዚ ጠቋር መንፈስ ንምንታይ መናፍስቲ ከምዚ ገይሩ ይስሕብ ተኢልና፣ ሓደ ዕድሚኡ ብምንዋሕ ተስፋ ንምቑራጽ፣ ምኽንያቱ ሓይሊ ስለ ዝጥቀም፣ ኣፍልጦ እውን ስለ ዘለዎ፣ ማጨሎታት ስለ ዝኸይድ፣ ገዳማት ስለ ዝኸይድ፣ ኣበይ ኣበይ ቃል ኪዳን ዘለዎ ስለ ዝፈልጥ ከም በዓል ቡዳ ዓሻ ኣይኮነን ማለት። ቅዱሳን መላእክቲ ነናቶም ስራሕ ከም ዘለዎም፣ ርኹሳት መናፍስቲ ድማ ነናቶም ክፍኣት ኣለዎም ማለት። ክፍኣት የፍርሰልና እግዚኣብሔር ኣምላኽ። ከምዚ ብምግባር ከሸንፎም ከለዉ ንርኢ ማለት እዩ። ስለዚ ጠቋር መንፈስ ብመሰረቱ ከምዚ ገይሩ ንምንታይ ይኸይድ እንድሕር ደኣ ኢልና፣ ሓደ ንኻልኦት መናፍስቲ ስሒቡ ዝገደደ ህይወት ንምስዓብ፣ ካልኣይ ድማ ሕማማት ተቐያያሪ ብምግባር፣ ንኣብነት ሎሚ ኩሉ ነብሱ ለምሲ ዝነበረ ሰብ እንድሕር ሃልዩ ንዕኡ ግዲፉ ናብ ካልእ ብእምርኡ ከዓ ክፍትኖ ይኽእል እዩ ማለት እዩ። ታዲያ ካብቲ ጾም፣ ካብቲ ጸሎት፣ ካብቲ ዝነበረካ ህይወት፣ ካብቲ ዝደሓንካሉ ከባቢ ከምኡ ኢልካ እንተዘይቀጺልካ እቲ መንፈስ ድማ ናብ ካልእ ህይወት ዘእትወካ ማለት እዩ። ስለዚ ቁስለ ስጋ ተፈዊስካ ቁስለ ነብሲ ትሓምም ኣለኻ ማለት እዩ። ብንስሓ ተሓጺብካ፣ ብቃል ኪዳን ተሃቲምካ፣ ቅዱሳን እንዳኽበርካ፣ ጸሎትካ ብዓቕምኻ ዝፈቐዶ ጸሎት እንዳገበርካ ትኸይድ ተኾንካ ግን መኽሰስ ይብሉን ማለት እዩ። ስለዚ ጠቋር ንምንታይ ካልኦት መናፍስቲ፣ ካልኣይ ካልኦት መናፍስቲ ንምንታይ የምጽእ? ንኣብነት ሕማም ልቢ ኮይኑ ይሕዘካ እሞ ልበይስ ገዲፋትኒ እሞ ኸ ደኣ እዚ ጎድነይ ግን ስልዕ ክብል ደልየ እዩ። ስለዚ ልቢ ዝሕዝ መንፈስ ጠቋር እዩ። ብመሰረቱ ልቢ ሓይሊ ገይሩ ነድሪ ገይሩ ከም ዝትኮስ ዝገብሮ እሱ እዩ ማለት እዩ። እዚ ጎድኒ የማናይ ጎድኒ ብምሉእ ዘልምሶ ዘደንዝዞ ኩሉ የማናይ ጎድኒ ብምሉእ ዘደንዝዞ ጠቋር መንፈስ እዩ። ሙሉእ ለይቲ ደንዚዘ ይሓድር፣ ከም ተገይረዮ ፍጹም ኣይስምዕንን፣ ተቐንጠኽዎ ዘይናተይ ይመስለኒ። ጠቋር መንፈስ ይሒዝዎ ዘሎ። ኣፍዚዙ ኣደንዚዙ ንዕኡ ናብርኡ ብዘይከውን ክስታይ ብዘይከውን ህይወት ንምኻድ ዝጥቀመሉ ሜላ እዩ ማለት እዩ። ስለዚ ነዚ ስለ ዝኾነ ኣዚና ጥንቁቓት ክንከውን ይግባእ ማለት እዩ። ስለዚ ካልኣይ ድማ ጠቋር መንፈስ እንድሕር ደኣ ከም ተጠቒሙ ኣብ ኣካልካ ኣብ ነብስኻ ነዊሕ ዘመን እንተኾይኑ ፍርሃት፣ ትማሊ ፍርሃት ርኢናዮ ነይርና፣ ትፈልጦ ፍርሃት ኣሎ፣ ዘይትፈልጦ ነገር ኣሎ ኢልና ኣምፂና ኢልና። ፍርሃት ብመሰረቱ ክልተ ዓይነት እዩ፣ ናይ ነብሲ ፍርሃት፣ ናይ ስጋ ፍርሃት ኣሎ። ናይ ስጋ ፍርሃት ከም ዘሎ፣ ናይ ነብሲ ፍርሃት ከም ዘሎ ብምንታይ ንፈልጥ እንተ ኢሉ፣ ጎይታናን መድሓኒናን የሱስ ክርስቶስ፣ እንሆ ኪዱ ንኣብ ወልድ መንፈስ ቅዱስ ንዓለም እንዳሰበኽኩም ብስመይ እንዳጥመቕኩም ደቂ መዛሙርተይ ግበርዎም። ብዙሕ መከራ ክትረኽቡ ኢኹም፣ ስለይ ክትስደዱ ኢኹም፣ ግን ንስጋኹም ዝቐትሉ ኣይትፍርሕዎም ኢሉ። ተመልከቱ፣ ናይ ስጋ ፍርሂ ከም ዘሎ ማለት እዩ። ንነብሲ ፈልዮም ናብ ሲኦል ክወስዱ ይክእሉን እዮም። ነብሲ ዝቐትል ግን ፍርህዎ። ኣቦታትና ድማ ፍርህዋ ለኃጢአት፣ ኢትፍርህዋ ለሞት ፍርህዋ ለኃጢአት። ንሞት ኣይትፍርሕዋ፣ ንሓጢኣት ግን እንታይ ግበርዋ ኢሉ ማለት እዩ? ፍርሕዋ። ንሞት ብስጋ ሞት ኣሎ ማለት እዩ። ብስጋ ማንም ሰብ ዘይተርፍ ነገር እዩ። ናይ ነብሲ ሞት ግን ሓጢኣት እያ። ሓጢኣት ስለ ዝኾነት ንሓጢኣት ክትፈርሓ ኣለካ ማለት እዩ። ስለዚ እዚ ብምግባር ሓጢኣት ኣብ ክልተ እዩ። ናይ ስጋ ፍርሓት ዝበሃል ብመሰረቱ ንኣብነት ወዲቐ ከይስበር፣ ከምዚ ከይከውን፣ ፋስ ሒዙ እንተመፂኡ ስጋዊ ፍርሓት እዩ ዘለካ ማለት እዩ። መንፈሳዊ እንድሕር ኮይኑ ግን ከም ቅዱስ ጊዮርጊስ ክሳድካ ምሃብ እዩ። ከም ቅዱስ ዮሃንስ ክሳድካ ምሃብ እዩ። ስጋይ ቀቲሉ ነብሰይ ኣብ መንግስተ ሰማያት ኣለኻ። መግረፍቲ ናይ በትሪ ዝኣመሰሉ እዚኦም ብምልኦም ናይ ስጋዊ ፍርሃት እዮም። ናይ ነብሲ ፍርሃት ግን ብጣዕሚ ከቢድ እዩ ማለት እዩ። ናይ ነብሲ ፍርሃት ዝበሃል ብመሰረቱ ዓይንኻ ቀሪፁ ኣብ ልቦናኻ ኣሕዲሩ ብነብሲ ፍርሃት ዝገብረልካ ነገር ኣሎ ማለት እዩ። ብፍላይ ኣብዚ ናይ ሳይኮሎጂ ወይ ናይ ስነ ኣእምሮ ምሁራት ዝበሃሉ ንፍርሓት ኢሎም ኣምፂኦሞ ዘለዉ ብመሰረቱ፣ ማይ ዝፈርሕ ሰብ ኣሎ። ክጋላበጥ ተሪእዎ ኢሉ ቀጥቀጥ ዝብል ሰብ ኣሎ። ጸልማት ዝፈርህ ሰብ ኣሎ። ጸልማት ብፍላይ ጠቋር መንፈስ ኣብ ግዜ ጸልማት ፍርሂ ብውሽጥኻ ኮይኑ ጥራይ ስለ ዘሕድረልካ እንታይ ዝገብር ማለት እዩ? ኮቦርታ ተጎምጊሙ ከምዚ ዝብል ኣሎ ማለት እዩ። ገዛ ነዃል ተሃልይዋ ብማስቲካ ገይሩ ዝዓብሳ ኣሎ። በዚኣ እኳ ይመጸኒ ጸላኢ። እዚ ናይ ነብሲ ፍርሃት ዘሕድር ጠቋር መንፈስ ይበሃል። ገለ ሰብ ሰብ ዝፈርሕ ኣሎ። ብመሰረቱ ዋላ ንናብራ ንሓዳር እንዳደለየ ከሎ ከይዱ ቀጥቀጥ ቀጥቀጥ ዝብል ኣሎ። እዚ ናይ ጠቋር ፍርሃት ይበሃል ማለት እዩ። ትደልዮ ነገር ክትገልጾ እንድሕር ዘይክኢልካ መንፈሳዊ ዓቕሚ ይብልካን። ስለዚ እዚ ብምሉኡ ፍርሃት እዚ ካበይ ዝመጸ ይመስለኩም ማለት እዩ? ወዲ ሰብ እግዚኣብሔር ዝፈጠረ እንተኾይኑ ኣይፈርህን እዩ። እመሰ እግዚኣብሔር ምስሌነ ምኑ ይምአነ። ንዓና ከብርትዐና ዝኽእል የለን እግዚኣብሔር ምሳና እንተኾይኑ። እንደገና ኢሳያስ ከዓ እግዚኣብሔር ምሳና ካብ ኮነ ካብ መን ደኣለይ ዝፈርሕ ኢሉ ማለት እዩ። ቅዱስ ዳዊት ኣብ መዝሙር 23 ብርባርባ እንዲነመቱን እኳ ተኸድኩ ክፉእ ኣይክፈርህን እየ ኢሉ ማለት እዩ። እንታይ ኮይኑ ዘይፈርህ? እግዚኣብሔር ምሳይ እዩ። እግዚኣብሔር ጓሳይ እዩ፣ ዝጎድለኒ የለን። ኣብ ልሙዕ ሻኻ የሕድረኒ፣ ናብ ዝዓርፈሉ ማይ ይመርሐኒ ኢሉ ማለት እዩ። ብርባርባ ብድንየመት እኳ ተኸድኩ ክፉእ ኣይፈርህን እየ ኢሉ ማለት እዩ። ክብርን ምስጋናን ንዑ ይኹኖ። ስለዚ እዚ ፍርሃት እዚ ብምሉእ ኣብ ኣካልና ዝሓደረሉ ባህሪ ኣኳ፣ ፎብያ፣ ፎብያ ዝበሃል ብመሰረቱ ማለት እዩ። ፎብያ ኢሎም ጠቒሶሞ ዘለዉ ናይ ከምዚ ፍርሒ ኣሎ፣ ናይ ፊልም ፍርሃት፣ ናይ ነብሲ ፍርሃት እዩ። ንኣብነት ጎስት ዝመሰሉ ፊልምታት ምርኣይ ወይ ድማ ናይ ነብሲ ፍርሃት ብምርኣይ ክኸውን ይኽእል፣ ብምስማዕ ክኸውን ይኽእል። ብምርኣይ ዝበሃል ከምዚ ንሪኦ ዘለና ንኣብነት ጠቋሪ መንፈስ ኣብ ግዜ ጸሎት ንመንፈሳዊ ዘፍርሖ ባህሪ ኣለዎ፣ ንሱ ይጽናሕ። ጎስት ይርኢ፣ ዝኾነ ዘፍርሕ ገለ ነገር ስለ ዝርኢ ነብሲ ከይተረፈት እያ ትጭነቕ። ሲኦል ክጋላበጥ ከሎ ትሪኦ፣ ባሕሪ ክጸድፉ ከለዉ ትሪኦ። እዚ ናይ ነብሲ ፍርሃት እዩ። ጽባሕ ንዓይ ከጋጥመኒ እዩ፣ እንተኾነ እግዚኣብሔር ካብ ዝሰውረኒ። ገለ ግን ፍጹም ፍርሃት የብሎምን፣ ደቂ ሞት ስለ ዝኾኑ ሰብ ክቃተል ከሎ ኣይንታዮምን እዩ፣ በስመ ኣብ ወወልድ ወመንፈስ ቅዱስ ኣይብሉን፣ በላ ይብሉ ማለት እዩ። እዚ ብምሉእ እዚ ናይ ዲያብሎስ ጭካነን ፍርሃትን ዘምህር ጠቋር መንፈስ እዩ ማለት እዩ። ስለዚ ናይ ነብሲ ፍርሃት ዝኸፍአ ነገር እዩ። ስለዚ ነብስናን ስጋናን ከምዚ ገይሩ ኣጨኒቑ ዝወሰደ መንፈስ ናይ ነብሲ ፍርሃት ዝሓዘና በዚ ማለት እዩ። ብጋህዲ ዘምፅኡ ፍርሃት ዝበልናዮም ኣለዉ። ብጋህዲ ማለት ፊት ንፊት ማለት እዩ። ሓደ ሓደ ግዜ ብግዜ ጸልማት እንዳኸድካ ከለኻ ጠቋር መንፈስ ሸፈፍ ኢሉ ይሓልፍ እዩ። በስመ ኣብ ወወልድ ወመንፈስ ቅዱስ ተዘይልካ ከምዚ ኣይብልን። ንኣብነት ናይ ዝብኢ መንፈስ ኣሎ። ዝብኢ መብዛሕትኡ ብግዜ ለይቲ ክኸይድ ከሎ መናፍስቲ ስለ ዝጸዓንዎ ክመጽእ ከሎ ገና ከይመጸካ ከሎ ነብስኻ እዩ ግፍፍ ዝብለካ። እዚ ናይ ነብሲ ፍርሃት እዩ እምበር ናይ ስጋ ፍርሃት ኣይኮነን። ብነብስኻ ነብስኻ ትሽንቀቕ፣ ብስጋኻ ግን ድምፁ ተሰሚዕካ ኢኻ ትፈርሕ ማለት እዩ። ስጋዊ ነገር ድምፁ እዩ ዘፍርሐካ። ብነብሲ ግን ከይረኣኻዮ ከለኻ ነብስኻ ይገፈካ ማለት እዩ። ስለዚ ሓደ ግዜ ኣብ ተሰነይ ከባቢ ዝኸድናሉ ግዜ ወተሃደር ኮይኖም ዋርድያ ውፅ ይበሃል እሞ ኩላትና ወፂና ነይርና። ምሳና ነይሩ ሓደ ማለት እዩ። ሽዑ እቲ ዝብኢ ናብቲ ክሽነ ይኣቱ። ኣትዩ ከሎ ወዲ ቀጥቀጥ ይብል ብረት ሒዙ ከምዚ ኢሉ፣ "ኤፍሬም፣ ኤፍሬም" ይብለኒ። "ዋንታ ተኾንካ?" ተበልኮ፣ "ኣንታ ገለ ኣትዩና። እንታይ ኾንካ?" "በቃ በዚ ጸላእ ሰናያት ኣትዩና ኣሎ፣ ከምዚ ኮይኑ ኣሎ።" እሞ በሎ እንዶ ጸዋዓዮም ንኹሎም። ኣነ ኣይፈልጥን እየ፣ ዋላ ሓንቲ ውትድርና ኣይፈልጥን እየ። ድሕሪኡ ኣንታ ስኢልካ እንዶ እምኒ ሓዝ ጥራይ ንዓኻ ቁልብ ከየብልኻ ከምዚ። ለካ ወዲ ነቲ ዝብኢ ርእይዎ ኣሎ እኮ። "ነየለ እኮ ኣብዚ ሰብ ይርእዮ ኣለኹ" ኢሉኒ። "እስኪ ክርእዮ" ኢሉ ቅርብ ኢሉ እሞ በዚ ኣቂርካ ቅረቦ እሞ ሰብ ተኾይኑ ክንቀሳቐስ እዩ፣ ተዘይኮይኑ ምስ በልኮ፣ ከምኡ ምስ በሎ ቅርብ ክብል ከሎ እቲ ዝብኢ ሸተት ክብል ከሎ ንሱ እቲ ብረቱ ገዲፉ ንባዕሉ 20 ደቂቕ ዝኸውን ሃለዋቱ ጥፍዩ ማለት እዩ። እዚ ናይ ነብሲ ፍርሃት እዩ ማለት እዩ። ዝብል መናፍስቲ ዘለዎ ለይቲ ለይቲ ዝድንግጽ፣ እዚ ናይ መናፍስቲ ውሽጡ ስለ ዘለዎ ሙሉእ ለይቲ ሃተፍተፍ ክብል ዝሓድር ናይ መናፍስቲ ፍርህ ዘለዎ እዩ ማለት እዩ። ስለዚ ነዚ ኣይሮፕላን ዝፈርሁ ኣለዉ፣ ሊፍተር ዝፈርሑ ኣለዉ። እዚ ናይ ነብሲ ፍርሃት እዩ፣ ናይ ስጋ እውን ኣይኮነን። ነብስኻ ሽንቅቕ ኢላ ብሓንሳእ ትኸይድ ስለ ዝመስለካ ሽንትኻ ከማን ኣይትቆጻጸሮን። ንኣብነት ለይቲ ለይቲ ዝሸይን ሰብ ኣሎ። ስጋዊ ፍሪ ኣይኮነን። ኣኳ እንታይ ዝበሃል፣ ዩርያ ዝበሃል ሕማም። እዚ ብምሉእ ከም ዝሸነ ከማን ኣይፈልጦን እዩ። ፍሪ ስለ ዝለቅቕ ሓንሳእ ለይቲ ምስ ከደ ብፍሪ እቲ መንፈስ የርእዮ፣ ኣብ ዓራት ከኣ ኣባላሽዩ ይሓድር። ዋላ ዓብዪ ወዲ 30፣ 40 ዓመት፣ 50፣ 60 ዓመት፣ ዋላ መንእሰይ ማለት እዩ። ኣብ ዓራት ዝሸኑ ሰብኡት የለዉ? ርኢኹም ኣይትፈልጡን? ኣነ ብዓይነይ ስለ ዝረኣኹ እየ ማለት እዩ። እንታይ ኾንካ ተበልኮ፣ ለይቲ ዘፈራርሐኒ ኣሎ፣ ክሸኑ ከኣ ኣይፍለጠንን ስለ ዝብል ማለት እዩ። ስለዚ ብምሉእ እዚ ጠቋሪ መንፈስ ባህሪ እዩ። ከምዚ ዝገብር ነገር እንድሕር ሃልዩ እዚ እዩ። ብመንፈሳዊ ኸ እንድሕር ደኣ ተባሂሉ፣ ገለገለ ሰባት ድማ ሞት ዝፈርሑ ኣለዉ ማለት እዩ። ሞት ምፍራሕ ናይ ነብሲ ፍርሃት እዩ። እንታይ እዮም ዝገብሩ? ከምዚ ገይሩ እምበር ሞት ከምዚ መይቱ ተልኮ፣ "እዝግዮ መሃረኒ ክርስቶስ።" ሓንቲ ሰበይቲ ነይረን ይበሃል በዚ ዓላ ከባቢ፣ ተዘይተጋግየ፣ ኣብ ቀይሕ ኮር ወይ ድማ ኣብታ ከባቢ ዘላ ዓዲ እያ ማለት እዩ። ይጽልያ፣ ይጽልያ እሞ እንታይ ይብላ ማለት እዩ? "እግዚኦ መሃረኒ ክርስቶስ፣ እግዚኦ መሃረኒ፣ ኣምላኬ፣ ኣምላኬ፣ ኣምላኬ" ይብላ። "ኣምላኬ፣ ኣምላኬ።" ሞት ዝበሃል ኣይፈልጣን እዩ። ክፈርሓ ማለት እዩ ነታ ሞት። "ኣምላኬ፣ ኣምላኬ" ይብላ እሞ፣ "ኣምላኬ፣ ኣምላኬ፣ ክረምቲ ይትቕተለኒ፣ መሬት ምስ ቆረረ፣ ሓጋይ ኣይትቕተለኒ፣ ፀሓይ ምስ መረረ፣ ቀውዒ ትቕተለኒ፣ ሰብ ምስ ወፈረ፣ ኣምላኬ ሸለል፣ ኣምላኬ ሸለል፣ ኣምላኬ ሸለል በለኒ" ይብላ ነይረን ይበሃል። ስለዚ እዚ ዘርእየካ እንታይ ማለት እዩ? ንሞት ምፍራሕ። ገሊኦም ድማ "ኣንታ ክትመውት ኢኻ፣ ጥሕሎ ሓመድ ደሎ እዩ" ይብሉኻ። ስለምንታይ? ሞት ዘይተርፍ ዕዳ እዩ ማለት። ግን ክፍራሕ ዝግብኦ እንታይ እዩ እንተኢልኩመን፣ ንንስሓ ዕድመ በይሃበና። ሓደ ግዜ ኣብ ገዳም ደብረ ሊባኖስ ሓደ ጻድቕ ኣቦ ነይሮም፣ ብህይወቶም እውን ኣሎ ማለት። ኣባ መንሽሙስ መይቶም እምበር፣ ዋዕ ኢሎም ስንብዱ። "ዋ፣ እንታይ ደኣ ኾንኩም ኣባታችን፣ ንስኹም ከ ትፈርሑ ዲኹም? ሞት ዶ ወይ ፈርሕ? ዋ፣ ንስኹም ደኣ ፈላሲ እንዲኹም፣ ምዉት እንዲኹም" ኢልዎም። ከምኡ ዘይኮነ ዝወደይ፣ ንእግዚኣብሔር ቁሩብ ውዳሴ ማርያም ከይደገምኩሉ ከይመውት ኢለ እየ። እዚኦም እንታይ እዮም ማለት እዩ? ቃል ኪዳን ከይተዋሃበኒ ከይጠፍእ ይብሉ ኣለዉ ማለት። እዚኦም ፍርሃቶም፣ ንዓይስ ጸገም የለን፣ ብጸሎት ኣባ ሊባኖስ ክድሕን እኽእል እየ፣ ግን ንደቀይ ዝኾኑ ከም ኣባ ሊባኖስ ቆይመ ንዕኡም ረድኤት ክገድፍ ስለ ዝደለኹ እየ ብምባል ንሪኦ ማለት እዩ። ስለዚ እዚ ዓይነት ፍርሒ ናይ ነብሲ ይበሃል ማለት እዩ። እዞም ናይ ጻድቃን ግን እንታይ ማለት እዩ? ኮላይ ሓልዮት፣ ኮላይ በረኸት ናይ ረድኤትን ናይ ቅዱሳን እዩ ማለት እዩ። ስለዚ ነዚ ስለ ዝኾነ እዚ ዓይነት ፍርሒ ብነብሱ ዘጋጥመና፣ ኣብ ኣይሮፕላን ክሽንቀቕ ከም ዝብል ብጣዕሚ ናይ ነብሲ ፍርሂ ዘለዎ እዩ ማለት እዩ። ኣብ ግዜ ጸሎት ንምእመናን፣ ንኻህናት፣ ንዲያቆናት ወይ ድማ ንብጸሎቶም ዝጸንዑ ሰባት ወይ ንእምነት ዘለዎም ሰባት ከ ብምንታይ ይፍትኖም እንተኢልና፣ ንኣብነት መስቀል ሒዙ እንዳኸደ ምስ ኣጋንንቲ ዝቃለስ ካህን ኣሎ። ኣብ መንገዲ ስለ ዝጸንሖ ጠቋር ክፉእ ስለ ዝኾነ ስጋብ ናይ ምጥምጣም ዝበጽሑ ኣለዉ። ግን ሰብ መሲልዎም እንዳይጠማጠምዎ እምበር፣ ገለ ግን ብልጹጋት ካህናት ንእግዚኣብሔር ኣምላክ ኣዝዮም ኣፍልጦ ስለ ዘለዎም መስቀሎም ከምዚኣ ገብሩ እሞ ብኣብ ብወልድ መንፈስ ቅዱስ ኣብ ዘለኻዮ ቁም ክብሎ ከሎ ይቀውም። እስኪ ናይ በዓል ኣቡነ ጳውሊ ፊልም ርኢኹም ኣለኹም ማለት እዩ። ኣቡነ ጳውሊ ኣነ ቀዳማይ መነኩሴ ስለ ዝገበርካኒ ኢሎም ክጽልዩ ከለዉ ካባኻ ንላዕሊ ንበዓል ኣቡነ ኣንጦንዮስ ማለት እዩ። መቃርስ ኣንጦንዮስ ዝነበሩሉ ግዜ ዝነበረ እዩ ማለት እዩ። ርኹስ መንፈስ ንኣቡነ ጳውሊ 90 ዓመት ኣብ ገዳም ክፍትኖም ኣብኡ ኮፍ ዝበለ መን እዮም ረኺቦሞ ማለት እዩ? ብድሕሪኦም ዝመጹ ቅዱስ ኣቦ እዮም። መን ኢኻ እስኻ? ኣነ ጸላኢ ሰናያት እየ። ኣይትፍራሕ ኣጆኻ፣ ጳውሊ ብዘለዎ ጥራይ ንገረኒ ምስ በሎ ደው ኢሉ ቆይሙ ብዚኣ ኣለካ ኢሉ ይኸይዱ። ውጻእ ዘይብልዎ ስለምንታይ? ንሱ ናይ ኣቡነ ጳውሊ በረኸት እዩ። ዲያብሎስ ደኣ ይኹን እምበር ብጸሎቶም ብምህልሎም ከም ዝስዕርዎ ስለ ዝፈልጥ፣ ንሱ እንተሃልዩ ንጸሎት ከም ዝተግሁ ስለ ዝፈልጥ ኪድ ኣይበልዎን። ኣይፈርህዎን ከኣ ማለት እዩ። ገዳማውያን ቅዱሳን ኣቦታትና ኣብ ባሕሪ፣ ኣብ ዓሳታት፣ ይቕሬታ፣ ኣብ ሓርገጽ ዝበዝሐሉ ዝጽልዩ እኮ ናይ ነብሲ ፍርሃት የብሎምን፣ ናይ ስጋ እውን የብሎምን። ምስኦም መን ስለ ዘሎ እዩ? እግዚኣብሔር። እንታይ ደኣ ንሕና እኮ ቀሸም ተይላ ሽው ኢና ንብል ማለት እዩ። ስለምንታይ? ናይ መንፈሳዊ ልምምድ የብልናን። በረከትን ረድኤትን ናይ እግዚኣብሔር ኣምላኽ ኣብ ልዕሌና ኣይሓደረን። ኩሉ ግዜ ሽምቁቓት ኢና ማለት እዩ። ስለዚ ጸልማት ክኸውን ከሎ መብራህቲ ወሊዑ ዝሓድር ሰብ ኣሎ። ኮበርታ ተጎልቢቡ ከምዚ ዝብል ኣሎ። ቀሸም ኢላ ኢሉ መብራህቲ ወሊዕዋ ዝሓድር ኣሎ። ግን መንፈስ ክመጽእ ከሎ እኮ ገዛ እኮ ይክልክሎን። እሱ እኮ ኣየር እኮ። ነቲ ገዛ ብጸሎት ጌርካ ከምዚ ጌርካ ተዘይዓጺኻዮ ወላ ሓንቲ ዝኽልክሎ ነገር ኣይኮነን ማለት እዩ። ቅዱስ ገብርኤል ናብ እስር ቤት ክኣትዩ ንቅዱስ ጴጥሮስ ከውጽኦ ከሎ ኣፍ ደገ ዕጹው ነይሩ ይብሎ። ብምንታይ ኣትዩ ይመስለኩም? ዕጹው ኣፍ ደገ ኣይኮነን? ታድያ ንመናፍስቲ እዚ ኣይኮነን ዝኽልክሎ፣ ጸሎት እዩ ዝኽልክሎ። ያ መናፍስቲ ረቀቕቲ እዮም። እንኳን ንሱ ናብ ነብስና በሲዖም እንዳኣተዉ ከለዉ፣ ንኣብነት ፈሲ ናይ ርኹስ መንፈስ እዩ። ርኹስ መንፈስ ብኣካልና ክኸይድ ከሎ ኣሸቲቱና ዝኸይድ ባህሪ እዩ ይብሉ ቅዱሳን ማለት እዩ። ኣብዚ ብፍላይ ኣብ ናይ በዓል ማር ይስሐቅ ክትሪኦ ከለኻ ማለት እዩ። ስለዚ እዚ ነገር እዚ ብጸሎት ብምህልላ ንኸይድ ተኾይንና እዩ ደኣ ዲያብሎስ ዘይቀርብ እምበር ብፍርሂ ተሸምቂቕና ኣይኮነን። ካብኡ እሱ ኣየድሕነናን ማለት እዩ። ስለዚ እዚ ዓይነት ፍርሒ ነዚ እዩ ማለት እዩ። ስለዚ ኣብ መንፈሳውያን ሰባት ግን ኣብ ግዜ ጸሎቶም እንታይ ይገብር ማለት እዩ? ሸፈፍ ሸፈፍ ብድሕሪኦም ሰብ ተመሲሉ ሓንሳእ ቁልጭ ኢሉ ይኸይድ ማለት እዩ። ሓደ ሓደ ግዜ ድማ ከም በዓል ዛርቲ ዝኣመሰላ ናይ በረኻ መናፍስቲ ዛርቲ ንብለን፣ ብፍላይ ኣብዚ ቤት መጣዕ ዝበሃል ከባቢ፣ ሰራየ ዝበሃል ከባቢ፣ ቁሩብ እውን ኣብ ከባቢ ደብረ ሲና፣ ኣኽራን ዝበሃል ከባቢ፣ ብምሉኡ ሰንዓፈ፣ ጸድፊ ንባሕሪ ገጽ ዘሎ ናይ ዓዲ ቀይሕ፣ በዓል ፍልፍል ሰሎሙና እኳ ብዙሕ ኣይኮነን ማለት እዩ። እዚኦም ብምሉኦም ዛርቲ ዝበሃል መናፍስቲ ዘለዎ እዮም። ከም ሰብ መጽኤን ዝደርፋ፣ ከም ሰብ መጽኤን ዘዕልላ፣ ከም ሰብ መጽኤን ከም ዝብላ ብጣዕሚ ክፉኣት መናፍስቲ እየን ማለት እዩ። ስለዚ ነዚኦም ዓይነት ሓደ ሓደ ግዜ መንገዱ ጸኒሖም ተዘይገቢርኩምለይ ኢሉ ዝኸትሩ ኣለዉ። እምኒ ዝድርብዩ በዓል ኣንድረቢ ስለ ዝኾኑ ምስ ጠቋር ኣይኮኑን ማለት እዩ። ስለዚ ነዚኦም ዓይነት ሸፈፍ ኢሎም ብምሕላፍ ወይ ድማ መንገድኻ ከምዚ ኢሉ ክሓልፍ ከሎ ንስኻ በቲኽካዮ እንተሓሊፍካ ይወግአካ እሞ ደው ኢልካ ሕልፎ ዝብሉ ነገር ኣይኮነን። ኣብ መንገዲ ዘይትፈልጦ ሰብ ተኾይኑ በስመ ኣብ ወልድ ወመንፈስ ቅዱስ ትሓልፍ ዶ ክሓልፍ ብስመ እግዚኣብሔር ሕለፍ ተልካዮ ክሓልፍ ኣይክእልን እዩ። ዲያብሎስ ተኾይኑ ኣንጸርጺሩ እዩ ዝኸይድ። እግዚኣብሔር ተኾይኑ ግን እንታይ ማለት እዩ? ናይ እግዚኣብሔር ሰብ ተኾይኑ ግን ሰላም ንዓኻ ይኹን ሕለፍ ደኣ እስኻ ትዓቢ ይብል ማለት እዩ። ስለዚ ብመሰረቱ ሰብ ርኢ ክተብል ከለኻ ኣቦታትና በርቂ መስ ክብል ከሎ ሰኣሊ ለነ ቅድስት በስመ ኣብ ወልድ ወመንፈስ ቅዱስ ይብሉ። ናይ ፍርሂ መንፈስ ልቦም ሸቢሩ ከይከይድ። ብፍርሂ ዝሞቱ የለዉ እንድዮም? ስለዚ ብፍርሂ ሽንትኻን ሓርኻን ዝለቅቕ መንፈስ ጠቋር ይበሃል ማለት እዩ። ስለዚ ከም ስለ ዝኾነ ኩላትና ክንጥንቀቐሎም ይግባእ። ስለዚ ናይ ጠቋር መንፈስ ክንድዚ ካብ ሃለዎ ዘስዕቦ ዓይነት ሕማማት ከ ከመይ ዝበሉ እዮም እንድሕር ኢልና፣ ሓደ ኣብ ኢድካ ምሕዳር ቅትለት መንፈስ፣ ፍጹም ጭካነ ዝተሓወሶ ማለት እዩ። ባሰቃቂ ናብራ ወድኻ ኹን ጓልካ ኣጨኪኑ ዝቐትል መንፈስ ንሱ ጠቋር መንፈስ። ካልኣይ ብጎድኒ የማናይ ጎድንኻ ስለ ዝሕዝ የማናይ ጎድኒ ብምልማስ። ካብ ጠቋር ተወልዱ ግን ከም ዝብለኩም ዘለኹ ሓያላት ተዛሪብካ ኣይትረትዖም፣ ተዛሪብካ ኣይትረድኦም፣ ደረቓት እዮም ዝኾኑ ማለት እዩ። እዚ ብምሉኡ ተመሳሳሊ ናይ ጠቋር መንፈስ እዩ። ጠቋር ብመሰረቱ ደም ናይ ብዝሒ ምድላይ፣ ነዊሕ ናይ ወለዶ ምሓዝን መንፈሳዊ ነገርን ስለ ዝጥቀም ድማ ብምሉኦም እዞም ዓውደ ነገስቲ ዝበሃሉ ገለጽቲ፣ ዓውደ ነገስትን ፍትሃ ነገስትን ዝበሃል መጽሓፍ ኣሎ። ፍትሃ ነገስቲ ብእግዚኣብሔር ኣምላኽ ዝተፈትወ ብ318 ሊቃውንቲ ቀዲሙ ብድሕሪኡ ድማ ድሕሪኦም ዝሰዓቡ ሊቃውንቲ ዝተጻሕፈ መጽሓፍ እዩ። ዓውደ ነገስቲ ድማ ንቤተ ክርስቲያንና ንምትላል ካህናት ተመሲሎም ዝኣተዉ፣ መርጌታታት ተመሲሎም ዝኣተዉ፣ ርኹሳት መናፍስቲ ዝሓደርዎ ካብ ቤተ ክርስቲያን ዘህድም ባህሪ ዘለዎ መጽሓፍ እዩ ማለት እዩ። በዚ ሆሮስኮፕ፣ ዞዲኣክ፣ እንዳተባሃለ ብዙሕ ኣስማት ኣለዎ ብዓለም ማለት እዩ። እዚኦም ብመሰረቱ ብራና ለጢፎም ከምዚ ገይሮም ፈልፊሎም ዝህቡ እዮም ማለት እዩ። ስለዚ እዚኦም ዓይነት መናፍስቲ ስለ ዝበዝሑ ኣብ ዓድና ዝበዝሕ መንፈስ ኣደሎም ዝበሃል ተኹሪር፣ ጠቋር ወይ ድማ ዛር ቆሌ እዚኦም ዝተረኣይሉ ብብዝሒ ከባቢ፣ ብሙሉእ ከባቢ ማለት እዩ። ትግራይ ብሙሉእ። ኣብ ናይ በዓል ክልል ኣምሓራ ግን ተፈላለዩ ከምኦም ኣባና እውን ስማቶም ስለ ዝፈላለ እምበር ይፈላለ። ንኣብነት ኣመቺሳ ዝበሃል መብዛሕትኡ ዝምለኸሉ ብኦሮሞ ክልል እዩ። ኡፍ ለገሰ ዝበሃል ዝምለኸሉ፣ ቡኮ ዝበሃል ኣብ በዓል ጋሽ ባርካ እዩ። ኣውልያ ዝበሃል ብሙሉእ ሃገር እዩ። ኢትዮጵያ፣ ኤርትራ፣ ስዑዲ ዓረብ፣ ሱዳን ብሙሉእ እዚ ስጋብ ሶማልያ ዘሎ፣ ስጋብ ኬንያ ዘሎ ማለት እዩ። ጠቋር ዝበሃሉ ዘለዉ ድማ ጁባ ብሙሉእ ጀሚርካ ዘሎ ዝመፁ መናፍስቲ እዮም ማለት። ስለዚ እዚ ኩሉ ስርዓት ከምዚ ገይሩ ዝሓዘሉ ባህሪ እንድሕር ሃልዩ ጭካነ መንፈስ ተሓደሮም ስለ ዝኾኑ እቶም ሰባት ተሪኢኹሞም ብጣዕሚ ሰብ ናይ ምቕታል፣ ሰዊርካ ናይ ምጥፋእ ተንኮል ባህሪ ዘለዎም ኣብ ዓድና እውን ንሱ እዩ ማለት እዩ። ሰብ ኣብዚ ጠፊኡ ዘይበሃል ጠፍአ የለን። ከምዚ ገይሮም ዘጥፍኡ ጭካነ ዘለዎም፣ ንደቆም ከማን ከም ደቆም ዘይርእዩ መንፈስ ዝሓደሮም እዚኦም ናይ ጠቋሪ እሞ እግዚኣብሔር ኣምላኽ ካብ ዝገስጸና ናይ ጠቋሪ መንፈስ ዝብል ኣብዚ ክንውድእ ኢና ማለት እዩ። እዚ ብንእሽቶ ንዓኹም መንገዲ ብምርካብ ንክትኸድሉ መንገዲ ንኩሉ ንክትበልሕሉ እዩ እምበር፣ ብዙሕ ኣኺሉ ኣይኮነን። ናይ ጠቋር ባህሪ እዚ ጥራሕ ኣይኮነን። ግን እዚ ስለ ዝኾነ ንኣብነት ጠቋር ዝሓደሮ ደብተራ እንድሕር ሃልዩ ዓለም ኣውድም ኣጥፋእያ ብምባል ብፍላይ ኣብዚ ናይ ደርጊ ዘመን ዝነበረሉ ግዜ እዚ ናይ በዓል ሕብረት ሶቪየት ባህሪ ብምጥቃም፣ ይውደም እንዳበለ ከም በዓል መንግስቲ ሃይለ ማርያም ደም እንዳደፍኡ ዓለም ዘጥፍሉ ብጠቋር መንፈስ ዝምርሑ ሰባት እዮም። ስጋብ ሕጂ ናይ በዓል ኣብይ ኣሕመድ ኮነ እቲ ዘሎ ኣባና ስርዓት ዋላ ኣብዚ ናይ ዘለዉ እዞም ዝነገሱ ዘለዉ ኣብ ሃገርና ኢትዮጵያን ኤርትራን ዘለዉ በዚ ዝኸዱ እዮም። ብጣዕሚ ጭካነ ዝበዝሐሉ ግዜ እዩ ማለት እዩ። እዚ ከዓ ናትና ጉድለት እዩ። ሓደ ንሕና ካብ እግዚኣብሔር ስለ ዝረሓቕና፣ ጸሎት ተንገብር ንሰሙን ደጋግም ምኾኑ፣ ስለኦም ተንጽሊ፣ ስለኦም ተንበኪ እግዚኣብሔር ልቦም ምኸፈቶ ነይሩ። ተዘይኮይኑ ግን ንኹላትና ጠፊእና ንኸይድ ኣለና እሞ እግዚኣብሔር ኣምላኽ ንኹላትና ብንስሓ እንምለሰሉ ዕድመ ይፍጠረልና ማለት እዩ። ንኹላትና ማንም ዓማጺ ይኹን ተዓማጺ ይኹን እግዚኣብሔር ኣምላኽ ንንስሓ ዕድመ ይሃቦ። ኣነ ንሰብ ይሙት ኢለ ከምዚ ኢለ ኣይፈርድን ማለት እዩ። ገባሪ ክፉእ ቀታሊ ሰብ እንተኾነ ኣብዛ ምድሪ ከሎ ዋላ ሓሲኹ ይሙት ኣይግድሰንን ማለት እዩ። ኣብ ሰማያት ግን ንሲኦል ግን ኣይምነየሉን ማለት እዩ። ኣብዛ ምድሪ ከሎ ንእግዚኣብሔር ዝኽሕድ ሰብ ግን ዋላ ሓሲኹ ተባላሽዩ ንእግዚኣብሔር ይፍለጦ እየ ዝብል ማለት እዩ። ስለዚ በዚ ስለ ዝኾነ እግዚኣብሔር ኣምላክ ንኹላትና ንስሓ ዕድመ ይሃበና። ተቋር ኣደሎም፣ ተኹሪር ጋላ ተባሂሎም ዝፅውዑ መናፍስቲ እዮም። እዞም ኩሎም ንመሃሮም ፀናሕናና። እግዚኣብሔር ኣምላክ ካብ ሃገርና፣ ካብ ቤተሰብና፣ ካብ ኩሉ ዓለም የርሕቐልና። ፍቕርን ሰላምን ይኣውጀልና። ዝመሃረና ዝገሰጸና ክብሪ ምስጋና ኣምልኾ ውዳሴ ንዘለኣለም ንዑ ይኹኖ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባሕ ስሙ ለእግዚአብሔር አምላከ አበዊነ ወትሩ ኩሉ ጊዜ ወኩሉ ሰዓት። ኣቤቱ ናይ ሰራዊት ጌታ እግዚኣብሔር ኣምላካችን፣ ኣፍና ከፊትካ ክንዛረብ ዝፈቐድካልና፣ እዝንና ከፊትካ ክንሰምዕ ዝገበርካልና ንስኻ ኢኻ። ክብሪ ምስጋና ንዓኻ ይኹን። ስጋና ነብስና ዝኣሰሩ ርኹሳት መናፍስቲ ብቓል ኪዳንካ ብቸርነትካ ካባና ርሕቕ። ንህዝብና ፍቕርን ሰላምን፣ ንነገስታት ልቦና፣ ንካህናት ጽንዓትን በረከትን፣ ንመነኮሳን ትዕግስትን በረከትን ረድኤትን፣ ነቶም ኣብ ፈቐዶ ስደትን ከርተትን ዘለና ድማ ካብዚ ማእሰርቲ ወጺና ኣብ ሃገርና ኣብ መረበትና ምስ ቤተሰብና ተራኺብና ዳግም ተባሪኽናን ተመሪቕናን ንኸደሉ ግዜ ፍጠረልና። ነቶም ኣብ ፈቐዶ ሊብያ ኣብ ካልእ ብጭንቀት መናፍስቲ ዝተታሕዙ ድማ እግዚኣብሔር ኣምላኽ መዋጽኦ ይፍጠረሎም፣ ካብ ዘለዉ ዓዘቕቲ የውጻዮም፣ ብኹሉ ተኸቢቦም እዮም። ነቶም ተረፍና ድማ ካብዚ ህይወት እዚ ይሰውረና፣ ንዕኦም ቆይምና ንጽልየሉ፣ ንዕኦም ንበኸየሉ ግዜን ዘመንን ይፍጠረልና። ካብ ስደት ካብ ከርተት ብሰላም ንዓድና ይምለሰና። እመቤታችን ቅድስት ድንግል ወላዲት ኣምላክ፣ እንሆ ብበረከትኪ ብረድኤትኪ ዕቀብና፣ ካብ ኩሉ ክፉእ ሰውርና፣ ካብ ዳግም ሓጢኣት ካብ ዳግም ርኽሰት ኣንጽህና። በረከት ረድኤት ናይ ሕሩያን ቅዱሳን እግዚኣብሔር ኣምላክ ናይዚ ዕለት እዚ፣ ከምኡ ድማ ሓለዋ ናይ ቅዱስ ሚካኤል፣ ረድኤት ናይ ቅዱስ ገብርኤል ምስ ኩላትና ህዝበ ክርስቲያን ይኹን። እግዚኣብሔር ምስ ኩላትኩም ይኹን። ዕንቅፋት ኣይርከብኩም። ኣብ ዝኸድኩሞ ብበረከትን ብረድኤቱን ይኽበብኩም። ሰላም ዘውዓለ ኣምላኽ ብሰላም ይሕድረና። ሓደራ ኣቡነ ዘበሰማያት ኣይትረስዑ። ንዓይ ከኣ ኣብ ጸሎትኩም ዘክሩኒ። ሰላም እግዚኣብሔር ምሳኹም ይኹን። ብሩኽ ለይቲ።